بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ በዚ ዱዓ እዚ፣ رب اشرح لي صدري ويسر لي أمري واحلل عقدة من لساني يفقهوا قولي እንዳበልኩ፣ እንኳዕ ደሓን መጻኹም ክብለኩም እየ። ክንጅምር ኢና ማለት እዩ። ብዛዕባ ሓዳር ቁጽሪ 9 ክኸውን ማለት እዩ። ሕጂ ኣብ ዝሓለፈት ኣንተወይ ማለት እዩ፣ ቅድሚ ሰዓት ይኸውን ምናልባት ኣትየ ነይረ። ጠብዓን እቲ ዝሓተትክዎ ሕቶ ንዓኻትኩም፣ ከምቲ ዝመጸኒ ማለት እዩ፣ ንምንታይ ኢኺ ኣብ ናይ መውዱዕ ናይ ዲን ናይ ዳዕዋሲ ንሰብ ትሓቲ ዝብል ሓውና ዘቕረቦ ገሊጸዮ ነይረ። ላኪን ምሕታት ዘይኮነ፣ ስማዓኩም ኣሎ ድምጺ። እንታይ ደኣ፣ ለኣኖ እዚ መውዱዕ እዚ ንኹላትና ሓሳስ ወይ ድማ ሴንሲቲቭ ስለ ዝኾነ፣ ኣብቲ ሕብረተሰባትና ስለ ዘይንዛረበሉ ብዙሕ ኣብ ኩሉ ቦታ ማለት እዩ፣ ንዕኡ ስለ ዝኾነ፣ መቸም እቲ ናይ ሰብ ርእይቶ ክፈልጥ ደልየ ማለት እምበር፣ ካብ ካልእ ነገር ተበጊሰ ኣይኮንኩን። መሰንጀር ኣሎ እዩ ጠብዓን፣ ክትኣትዉ ክትድውሉ ትኽእሉ ኢኹም። እቲ መውዱዕ ናይ ሓዳር ጠብዓን ስጋብ ሕጂ በጺሕናዮ ዘለና፣ ብዛዕባ ከመይ ገይሩ ሓደ ወዲ ሰብ ክመርጽ ከም ዘለዎ መጠረሽታ ኣስፊሕና ተዘራሪብና ነርና። ብዛዕባ ሕጸ፣ ብዛዕባ ማህሪ፣ ብዛዕባ ዓቕዲ፣ ብዛዕባ ሓዳር እንድዩ ክኸውን። ሕጂ እቲ መብዛሕትኡ ግዜ እቲ ናይ ሓዳር ተፋሲል፣ እቲ ናይ፣ ዓፍወን፣ መርዓ ዝኾነ ማለት እዩ። ስጋብ ዝትወልክ ነጽንሓ እዚኣ። እቲ ናይ መርዓ ዝኸውን ኩሉ ግዜ መብዛሕትኡ ተፋሲሉስ ንፈልጦ ኢና ማለት እዩ። ብኸመይ መልክዕ ክኸውን ከም ዘለዎ፣ ማህሪ ክኸውን ከም ዘለዎ፣ ወሊ ኣምሪ ክህሉ ከም ዘለዎ፣ ንጸላ ሕጂ ክሪኣ እየ። እቲ መውዱዕ ናይ ሓዳር ጠብዓን ስጋብ ሕጂ በጺሕናዮ ዘለና። እዚታት መብዛሕትኡ ግዜ ንዛረበሉ እንዲና፣ ግን ኣብቲ ቅድሚ እቲ ናይ ኣብ ሓዳር ዘድሊ፣ ንኣብነት ዓቕዲ ዘዋጅ ምስ ተገበረ፣ መርዓ ምስ ኮነ ማለት እዩ። ንዕኡ ከማነይ ሓደ ሓደ ነጥቢ ክነልዕሎ ኣለና እንድዩ፣ ምልኣኖ ተዛሪብናሉ ነርና ብዝሓለፈ፣ ቁርብትለይ ኣልዒልና ነርና። ረብል ዓለሚን እዚ ዓቕድ ወይ ድማ እዚ መርዓ ክግበር እንከሎ፣ ብኣምሪ ናይ ረቢ፣ ብኣምሪ ናይ ረሱል ሰለላሁ ዐለይሂ ወሰለም ስለ ዝኾነ፣ ናይ ግድን ዓቢ ሚሳቅ ቀሊድ ስለ ዝበሃል፣ እዚ ነገር እዚ ቀሊል ክንኣትዎ ከለና ሲ ከም ቀሊል ጌርና ኣይንውሰዶ ማለት ኢና። ሓዳር ክበሃል እንከሎ፣ ነታ ሰበይቲ መጺኡ ክምርዓዋ እንከሎ፣ ብሽም ረብን ብሽም ረሱል ሰለላሁ ዐለይሂ ወሰለም ኢሉ ስለ ዝኣቱ ዓቢ ነገር እዩ። እታ ጓል ኣንስተይቲ ኸኣ ሓላፍነት ከም ዘለዋ፣ ረቢ ከም ዝጥይቓ፣ እቲ ዘለዋ ሓላፍነት እንታይ ከም ምዃኑ ፈሊጣ ኣትያ ኸኣ፣ ዓላ ኣሳሱ ንዕኡ ንኽትገብር፣ ክትስረፍ፣ ብኸምኡ ንኽትስረፍ እዩ ክኸውን ዘለዎ ማለት እዩ። ስለዚ ብዙሓት ኣይኣተናን ኣይኣተኹምን ዘለኹም፣ እስከ ቁሩብ ክንጸንሕ ስጋብ ዝኣትዉ። እቲ መጀመርታ ሙራዓት ክግበሮ ዘለዎ ኣብቲ ናይ ዓቕዲ ዘዋጅ ማለት እዩ፣ ናይ ግድን ቀዳማይ ነገር حرية المرأة في اختيار الزوج ዝብል ኣሎ። ቀዳማይ ነገር፣ عن أبي هريرة أن رسول الله صلى الله عليه وسلم قال: لا تنكح الأيم حتى تستأمر ولا تنكح البكر حتى تستأذن. قالوا: يا رسول الله، وكيف إذنها؟ قال: أن تسكت. እዚ ጠብዓን ረሱል ሰለላሁ ዐለይሂ ወሰለም እንታይ ኢሉ ማለት እዩ? ሓንቲ ሓያም፣ ሓያም ድዩ ዝበሃል ብትግርኛ? ሓያም ማለት ተመርዕያ ዝተፋትሐት ማለት እያ። ብክር ከኣኒ ጋና መጀመርታ መርዓኣ ማለት እዩ፣ ወይ ድማ ብጓላ ይበሃል ብኣና ክንብሎ እንከለና፣ ብዘይ ፍቓዳ ማንም ሰብ ኣገዲዱ ከመርዕዋ ከም ዘይብሉ እስልምና ኣቐሚጥዎ ማለት እዩ። ረሱል ሰለላሁ ዐለይሂ ወሰለም ኢሉ፣ لا تنكح الأيم حتى تستأمر ማለት ፍቓድ ስጋብ ትህብ ባዕላ፣ እወ ይደሊ እየ ስጋብ ትብል፣ መልሲ ሰብ ክጽበያ ኣሎ ማለት እዩ። ክትሕተት ከላ፣ መጀመርታ ክትሕተት ከላ፣ እታ ጓል ከኣ ዘይተመርዐወት ከኣ፣ እንድሕር ከመይ ጌርና ኢና ነታ ጓልሲ፣ ብኸመይ፣ قالوا يا رسول الله كيف إذنها፣ እታ ጓልሲ ከመይ እያ፣ እታ ጋና መጀመርታ ብክር ማለት እያ፣ ትምርዖሲ ከመይ እዩ ናሃታ ፍቓድ ከ ከመይ ጌርና ክንፈልጥ ኢሎም ሓቲቶም ማለት እዩ ሰሓባ ርድዋኑላህ ዓለይሂም። ጠብዓን ኣብ ኩሉ ጀነሬሽን ይፈላለ እንድዩ። ኣብዚ ሕጂ ክንሪኦ እንከለናን ኣብ ናህና ጀነሬሽን ዝነበረን ኣብ መጻኢ ጀነሬሽን ወላሁ ኣዕለም ከመይ ከም ዝኸውን፣ ቅድሚ ሕጂ እታ ጓል ክትሕተት እንከላ እንድሕር ትደሊ ኮይና ሓፊራ ሱቕ ትብል ማለት እዩ። ከምኡ እዩ ነይሩ። ኣብ ኩሉ ባህሊ ሲ ኣብ ኩሉ ግዜ ተፈላለየ ክኸውን ይኽእል እዩ። ሕጂ እንኳን ዶ ሱቕ ክብላ ዓይንኻ የንቁራኻ ክንምርዓው ኢና ኢለን ከማን። ለኣኑ ካላስ እቲ ሕብረተሰብ፣ እቲ ሰብ ተቐይሩ፣ እቲ ዓዳት ተቐይሩ፣ ብዙሕ ነገር ማለት እዩ። ሕጂ ኣብ ኩሉ ግዜ ሲ ነናሃቱ ባህልን ኣካይዳን ኣለዎ ማለት እዩ። እስልምና ጠብዓን ንዝኾነ ባህልን ንዝኾነ ሓድሽ ነገር ዝመጽእ ኣይቃወምን፣ ላኪን ኩሉ ግዜ ገደብ ገይሩሉ ማለት እዩ። ሕጂ እንታይ እዩ እቲ ቀንዲ ማለት እዩ? ኣብዚ እዋን እዚ ማንም ጓል ሓቲትካያ ጥራይ ኣይኮነትን ሕራይ ትብል፣ ባዕላ መጽያ እውን ከም ዝኣምሰለ ሰብ መጽዩ ሓቲቱለይ ኣሎ ኢላ ንወለዳ ክተቕርብ ትኽእል እያ። ጥራይ ኩሉ ግዜ እቲ ኣስላማይ ፋሚሊ ዝደሊ ኣስላማይ ሓዋ ሒዛትሉ ክትመጽእ ይምነ ማለት እዩ ኣብዚ እዋን እዚ። ለኣኑ ቀሊል ዘመን ኣይኮናን ዘለና ማለት እዩ። ኩልኻትኩም ኣይጠፍኣኩምን እዩ። ኩሉ ነገር ተኸፊቱ፣ ብኢንተርኔት ድዩ ብገለ ድዩ እቲ ሪሌሽን ገደብ የብሉን። ቀደም እንታይ እዩ ሰብ ዝመስሎ ነይሩ? እታ ጓል ኣብ ገዛ ኮንካ ትከታተላ፣ ኣቦኣ ይከታተላ፣ ሓዋ ይከታተላ፣ ኣበይ ከም ዝወፀት ትኣቱ ይፍለጥ፣ ኣብ ገለ ከምኡ ዝበሃል ነገር የለን ሕጂ። ማንም ንማንም ክቋፃፀር ኣይክእልን እዩ፣ ስብሓንላህ። ስለዚ ሕጂ እንታይ እዩ ረቢ ፈሪሑ ክገድፍ ሰብ ተዘይኮይኑ፣ ኣብዚ እዋን እዚ ማንም ሰብ ድላዩ ገይሩ ክሓድር ይኽእል እዩ። ጓል ድያ፣ ሰበይቲ ድያ፣ ሰብኣይ ድዩ፣ ኩሉ ማለት እዩ። ሕጂ ኩሉ ግዜ እቲ ረቂብ ወይ ድማ እቲ ረብል ዓለሚን ዝከታተለና፣ ረቢ ዝፈልጥን ምዃኑን ፈሊጥና፣ ንዓና ንነብስና ካብቲ ሓላልን ክንቀርብ፣ ናብቲ ሓራም፣ ካብቲ ሓራም ከዓ ክንርሕቕ ተዘይኮይኑ፣ ከም ናይ ቀደም ኣይኮነን ማለት እዩ። ሰብ ኣብዚ እዋን እዚ ከም ናይ ቀደም ኣይኮነን ዘሎ። ሕፍረት ሕጂ ነዚ ኩሉ ግዜ ዝመስለና፣ ንኣብነት ሕጂ እቲ ሕፍረትን ሓያእን ዝበሃል ኣሎ። ሓያ ኣብ እስልምና ብጣዕሚ ተፈተወ ነገር እዩ። ሓያእ ምህላው ማለት እዩ። ሕፍረት ኸጀል እዩ፣ ወይ ድማ ሕፍረትን ሓያን ይፈላለ እዩ። ብትግርኛ ከመይ ጌርካ ተምፅኦ? ሓያ ዘለዎ ይበሃል። ብትግርኛ እውን ሓያ ኣለዎ። እከለ እኮ ማሻኣላ ሓያ ዘለዎ እዩ። ብጣዕሚ ዝስከፍ፣ ንሰብ፣ ያኒ ዝጭነቕ እንድሕር ኮይኑ ማለት ሲ፣ ሱቕ ኢሉ፣ ያኒ ዓይኒ ዘውፅአ ዘይኮነ ወይ ድማ ሱቕ ኢሉ ደፋር ወይ ድማ ከምኡ ይበሃል ማለት እዩ። እቲ ሕፍረት ግን፣ ሕፍረት ፅቡቕ ሕፍረት ኣሎ፣ ሕማቕ ሕፍረት ኣሎ ማለት እዩ። ኣብ ዘይከውን ቦታ ክኸውን ከሎ እቲ ሕፍረት፣ ንብዙሕ ነገር ዝገድበካ እንድሕር ኮይኑ ሕማቕ ማለት እዩ። ስለዚ፣ እቲ ኣብዚ እዋን እዚ መፅያ ክትሕተት እንከላ ሓንቲ ጓል፣ ኣብቲ ብእስልምና ዝብሎ ማለት እዩ፣ ክትሕተት ኣለዋ። እታ ሓያም ባዕላ መልሓሳ ትዛረብ ማለት እያ። እታ ሓፋር እታ ጓል ከኣ እንተልየን ሓፋራት ኣብዚ እዋን እዚ ማለት እዩ፣ ሱቕ ተይላ ድሌታ ምዃኑ ግን ኣይትዛረብ ማለት ኣይኮነን። ሕጂ ከምኡ ክበሃል እንከሎ፣ እዚ እቲ ሓደ ካብቲ እሻራ ንሳ እታ ጓል ኣንስተይቲ ኣለዋ ከዓ መሊአን መጀመርታ ክምርዓዋ ከለዋ ኩላትና ከምኡ ነርና። ናይ መርዓ ክለዓል ከሎ ብጣዕሚ ኢና ንሓፍር ነርና። እንዲሁም ክንሰምዕ ኣይንደልን ነርና። ደስ ኣይብለና ነይሩ። እንታይ እዩ መርዓ ወላ እንታይ ምዃኑ እኳ ወላ ከይፈለጥና ግን በቃ ትሓፍር ነርካ ማለት እዩ። ሕጂ እቲ ዘመን ካልእ እዩ ዘሎ። ስለዚ عن عائشة رضي الله عنها قالت، يا رسول الله إن البكر تستحي، قال رضاها صمتها. እታ ብክር ሲ ሓፋር እያ፣ ትሓፍር እያ ኢላ ዓኢሻ ረዲየላሁ ዓንሃ ንረሱል ሰለላሁ ዐለይሂ ወሰለም። እንታይ ኢሉ ረሱል ሰለላሁ ዐለይሂ ወሰለም? ሱቕ ተይላ ተቐቢላቶ ማለት እያ። ምክንያቱ እንድሕር ዘይደለየት ኮይና ክትቃወም ኣለዋ ማለት እዩ። وعن ابن عباس أن النبي صلى الله عليه وسلم قال: الثيب أحق بنفسها من وليها، والبكر تستأذن في نفسها وإذنها صماتها. እታ ሰይብ ማለት ወይ እታ መርዓ ነበረት ተፋትሐት ሓያም ማለት እዩ። ባዕላ ንክትዛረብ ይደሊ ኣይደልን ክትብል፣ መሰል ኣለዋ፣ መብቲ ኣለዋ። እታ ጓል ከዓ የብላን ማለት ኣይኮነን። ሕጂ ከዓ ጌጋ ከይትረድእዎ፣ ሰዋእ ሙስሊሚን ኮንኩም ዋላ ዘይሙስሊሚን ክትዛረብ መብታ እዩ። እዚ ይደሊ እየ፣ እዚ ኣይደልን ክትብል ክነግድዳ ኣብ እስልምና ኣይፈቅድን እዩ። ለኣኑ ብዛዕባ ምግዳድ በርዱ ንእሽተይ እንድሕር ክንዛረብ ኢልና ማለት እዩ። ምናልባት ኣብዚ እዋን እዚ ክህሉ ይኽእል እዩ። ለኣኑ ንሕና ይመስለና ጥራይ፣ ናይ ቀደም ዝነበረ እዋን ይመስለና፣ ግን ኣብዚ እዋን እዚ እውን ክህሉ ይኽእል እዩ። እቲ ምግዳድ፣ ምክንያቱ እዚ ሪሌሽን እዚ፣ እዚ ዓላቃ እዚ ኣብቲ ሰብኣይን ሰበይትን ብጣዕሚ ቀረባ ዝኾነ ዓላቃ፣ ቀረባ ዝኾነ ሪሌሽን ስለ ዝኾነ፣ ብዘይ ድሌትካ እንድሕር ኣቲኻዮ ብጣዕሚ ከቢድ ነገር እዩ። ብሕልፊ ንጓል ኣንስተይቲ ማለት እዩ። ምክንያቱ ወዲ ተባዕታይ መፂኡ ክሓትት ከሎ ስለ ዝደለያ እዩ ዝሓታ ማለት እዩ። መብዛሕትኡ ግዜ ይሪኣ ወይ ይሰምዕ ብዛዕባኣ ወይ ደስ ኢላቶ ወይ ኣብ መንገዲ ሪእዋ ወይ ሓፍቱ ንዕኡ ትፈልጣ እያ። ብስሚላ። ብተፈላለየ ምኽንያት ሲ ፈሊጡ እዩ ዝመፅእ ዝሓተላ ዘሎ። ስለዚ ይደልያ እዩ ማለት እዩ። እሳ ግን ስለ ደይ ትፈልጦ ክትከውን ትኽእል እያ፣ ትፈልጦ እውን ክትከውን ትኽእል እያ። ብዘይ ድልየታ ክእትውዋ እንከለዉ ቤተሰባ ወይ ተገዲዳ ንዝሩፍ ድያ ንገለ ድያ ክትኣቱ እንከላ፣ ንጓል ኣንስተይቲ ብጣዕሚ ስቃይ እዩ ዝኸውን ማለት እዩ። ስቃይ ያዕኒ፣ ካብ ስቃይ ካብኡ ዝኸፍእ ስቃይ የለን ማለት እዩ። ንምንታይ? ብዙሕ ሽግር ትሕልፍ ማለት እያ። ኦኬ፣ ኩልኹም እንኳዕ ደሓን መጻኹም። ጠብዓን ኣንተቦ ዝነበርኩም መጺኹም ኣለኹም፣ ሓደሽቲ እውን መጺኹም፣ እንኳዕ ደሓን መጻኹም። መሰንጀር ክፉት እዩ፣ ክትድውሉ እንድሕር ደሊኹም ብዛዕባ እዚ ጉዳይ እዚ ርእይቶኹም ክትዛረቡ እንድሕር ደሊኹም፣ መርሓበን ቢኩም። ብዙሓት ኣይኮነን ኣትዩ ዘሎ ሰብ። ባረከላ ፊኩም፣ ዱዓ ትገብሩ ዘለኹም ጀዛኩምላ ኸይር። ረቢ ካብቲ ትብልዎ ንዓኻትኩም ከዓ ረቢ ይሃብኩም ንላዕሊ። ፈንታይ ኢና በፂሕና ዘለና። እወ፣ ሕጂ በዚ ኣሓዲስ እዚ ይገልፀልና ማለት እዩ። እኑ ጓል ኣንስተይቲ ሙሉእ መብቲ ከም ዘለዋ፣ ክትግደድ ከም ዘይብላ። عن خنساء بنت خدام الأنصارية أن أبو هريرة أن أباها زوجها وهي ثيب، فكرهت ذلك فأتت إلى رسول الله صلى الله عليه وسلم فرد نكاحه. እዚኣ ኸንሳእ ትበሃል ማለት እያ። ኣልኣንሳርያ ኣቦኣ ኣመርዒዋ፣ ሓያም ኮይና ከማን ኣቦኣ ኣመርዒዋ ግን ኣይደለየቶን ተሓዳር። ደስ ኣይበላን፣ ከይዳ ንረሱል ሰለላሁ ዐለይሂ ወሰለም ከሲሳ እቲ ኒካሕ ናሃታ መሊስዎ ማለት እዩ። وعن ابن عباس أن جارية بكرا أتت النبي صلى الله عليه وسلم فذكرت أن أباها زوجها. ቅድሚ ሕጂ እውን ነጊረኩም ነይረ። እንታይ ኢላ ማለት እያ? ሓንቲ ጃርያ ማለት ሓንቲ መንእሰይ ጓል መፂኣ ሓቲታቶ ንረሱል ሰለላሁ ዐለይሂ ወሰለም፣ ኣቦይ ኣመርዒኒ፣ ኣቦይ ኣመርዒኒ ኢላ ሓቲታቶ፣ أباها زوجها وهي ግን وهي كارهة فخيرها النبي صلى الله عليه وسلم. ከይፈተኹስ ኣቦይ ኣገዲዱንስ ተመርዕየ። ሕጂ ረሱል ሰለላሁ ዐለይሂ ወሰለም ኢልዋ ኣምሪፅዋ ማለት እዩ። እንታይ ይሕሸኪ፣ እንታይ ትደሊ ኢልዋ ማለት እዩ። እንተደልያ ክትፋታሕ፣ እንተደልያ ክትፀንሕ ማለት እዩ። وعن ابن عمر أنه حين هلك عثمان بن مظعون ترك ابنة له، قال ابن عمر: فزوجنياها خال قدامة وهو عمها ولم يشاورها، وذلك بعدما هلك أبوها، فكرهت نكاحه وأحبت الجارية أن يزوجها المغيرة بن شعبة فزوجها إياها. ማለት ሓንቲ ጃርያ ከዓ ኣቦኣ ሞይቱ ካልኦት ኣመርዕዮማ፣ ግን እቲ ዘመርዕዋ ሰብኣይ ኣይፈተወቶን፣ ንኻልእ ተመርዕያ ማለት እዩ። إذن الولي بين الوجوب والندب. طبعا እዚ ናይ ወሊ ከዓኒ ክህሉ ኣለዎ፣ ክህሉ የብሉን፣ ክፈቅድ ኣለዎ ዘብሉን ዝብል ከዓኒ ብዙሕ ንቃሽ ኣለዎ። ኣብኡታት ብዙሕ እንታይ ሽሙ ይንኣትውን፣ ላኪን እቲ እስልምና፣ እቶም ኢጅማዕ ዑለማ ዝብልዎ ግን መብዛሕትኡ ግዜ ወሊ ናሃታ ክህልዋ ኣለዎ። ብሕልፊ እንድሕር ጋና ሓዳሽ ቆልዓ ኮይና ማለት እዩ፣ ወይ ሓዳሽ መርዓት፣ ሓዳሽ፣ ያዕኒ መጀመርታ ግዜኣ ትምርዖ ዘላ ብሕልፊ። لأن الرسول صلى الله عليه وسلم እንታይ ኢላ ዓኢሻ፣ عن عائشة قالت: قال رسول الله صلى الله عليه وسلم: لا نكاح إلا بولي والسلطان ولي من لا ولاية له. ማለት ብዘይ ወሊ፣ ወሊ ኣምራ ማለት እንታይ እዩ? ኣቦኣ ወይ ሓዋ ወይ ሓውቦኣ፣ ሓውቦታታ እንዳቦኣ እንድሕር ዘየሎም ኣኮታታ። እዚ ከዓ ብዙሕ ግዜ እቲ ሰብ እንታይ ይመስሎ መስለኩም? እቲ ወሊ ተተባሃለሲ እታ ጓል ኣንስተይቲስ መብቲ ዘይብላ፣ መሰል ዘይብላ፣ ወይ ንሳ ባዕላ ክትስረፍ ዘይትኽእል። ሕጂ ብዛዕባ ወሊ ክትዛረብ ከለኻ እንታይ እዩ እስልምና እንታይ እዩ ዝደሊ? እሳ ጓል ኣንስተይቲ ስለ ዝኾነት ፊ ኒሃያ እቲ ወዲ ተባዕታይ እዩ ዝሓየለ ካብኣ ማለት እዩ ብተፈላለየ ነገር። ፈሕጂ ንሳ ቤተሰብ ከም ዘለዋ ክፈልጥ ኣለዋ። ኣይገርመኩምን? ኣብ ኩሉ ዓለም እዩ ከዓ ከምኡ። ወዲ ተባዕታይ እቲ ሰብኣይ ዝምርዓዋ ማለት እዩ። እንድሕር እዛ ሰብ እዚኣ ሓው ኣለዋ፣ ኣቦ ኣለዋ፣ ብድሕሪት ቤተሰባ ዝድግፍዋ ኣጆኹ ዝብልዋ እንድሕር ኣለዉ ፈሊጡ ብጣዕሚ እዩ ዝጥንቀቕ። ኣማ በይና ሰብ የብላ ኦም የብላ ክፈልጥ ከሎ ግን ይድንድና እዩ። ደንደንቲ እዮም ደቂ ተባዕትዮ። ያዕኒ ኣይተሓዙለይ፣ ከምኡ ይርከብ እዩ ማለት እዩ። ስለዚ ኩሉ ይኮነን ማለት ሕጂ ከምኡ ክንብል ከለና ታዕሚም ኩሉ ሰብ ማለት ኣይኮነን። ኣብዚ ብዛዕባ ዝኾነ መውድዕ ክንዛረብ ከለና ኩሉ ሰብ ማለት ኣይኮነን። ኣሎ ክንደይ ጥዑይ ዘይዘልም፣ ኣሎ ከዓ ገሊኡ ከምኡ ዘድልዮ። ስለዚ እቲ ወሊ ንዓኣ ከም ዋሕስ ማለት እዩ። ዋሕስ ይኾነላ። በቃ ገለ እንተገይርዋ ኣቦ ኣለኒ፣ ገለ እንተኢልዋ ሓው ኣለኒ፣ ከይዳ ክትዛረብ ትኽእል ማለት እዩ። ሕጂ ወዲ ተባዕታይ ከዓ ወዲ ተባዕታይ ከምኡ እዩ ዘፍርሖ። ዓልኣገል ሓዋ መፂኡ ቧእ ንምንታይ እንድሕር ዘሊምካ፣ ንምንታይ ሓፍተይ ከምዚ ትገብር ኣለኻ እንድሕር ኢልዎ ምልስ ክብል ይኽእል ማለት እዩ። በይና ክትከውን ዘይብላ ወይ ድማ ደቂ ኣንስትዮ ጥራይ እንድሕር ኮይነን ብድሕሪኣ ዘለዋ ግን ንኹለን እዩ ዝድንድነን። ወላ ነዲኣ ይግደስ ወላ ንገለ ይግደስ ኣለዉ። ከምኡ ኣብ ህይወት እውን ዝረኣናዮም ብተግባር እውን ዝረኣናዮም ማለት ኢና። ስለዚ ነዚ እዩ እቲ ወሊ ዘድሊ ማለት እዩ። وقال الحافظ ابن حجر: وقد اختلف العلماء في اشتراط الولي في النكاح، فذهب الجمهور إلى ذلك، قالوا: لا تزوج المرأة نفسها أصلا. يعني እቶም ጅምሁር العلماء እንታይ ኢሎም? ባዕላ ጓል ኣንስተይቲ ነብሳ ክተመርዑ ኣይፍቀደን። ወይ ወሊ ወይ ድማ እቲ ሱልጣን ናይቲ መንግስቲ ድዩ ወይ እቲ ቃዲ ድዩ ወይ እቲ ዓቕዲ ዝገብር ድዩ ከማን ወሊ ክኾነላ ክእል እዩ ማለት እዩ። إن حضور الولي عقد الزواج كما يثبت إقرار العائلة لهذا الزوج يساعد على تأكيد أن رابطة الزواج لا تقتصر على علاقة حميمة بين شخصين، رجل وامرأة، بل هي كذلك صلة وثيقة بين عائلتين أو عشيرتين. وكما يحضر ولي أمر المرأة فيندب حضور والد الرجل فضلا عن أقارب الزوجين حتى يكون هذا الزواج بداية التحام بين العائلتين. ሕጂ እንታይ እዩ እቲ ሓዳር ክበሃል እንከሎ ኣብ እስልምና ክልተ ሰባት ከምዚ ሕጂ ኣብዚ እዋን እዚ ከምኡ እዩ ዝመስሎ ሰብ ወይ ከምኡ በፂሕና ኣለና ማለት እዩ። ብዘይግድስ ንሱ ንዓ እንድሕር ዝደልያ ኮይኑ ንሳ እንድሓር ንዑ ዝደልያ ኮይና ቤተሰባ ብዘይግድስ ኣዲኡ ባዕላ ትፈልጥ፣ ኣቦኣ ባዕላ ይፈልጥ፣ ገለ ከምኡታት እዩ በፂሕና ዘለና። ላኪን ፊ ኒሃያ መጠረሽትኡ ግን እቲ ፋሚሊ ኣብ ዝኾነ ነገር ምርኻቡ ኣይተርፎን ማለት እዩ። ስለዚ ካብ መጀመርታ ክልተ ፋሚሊ፣ ክልተ ቀቢላ፣ ክልተ ዓሺራ ወይ ክልተ ህዝቢ፣ ንኣብነት ሕጂ ካብ ተፈላለየ ዓዲ ዝምርዓው ዘለዉ መናእሰያት ማለት እዮም፣ ደይፋለጡ፣ ደቂ ኣፍሪቃ ምስ ደቂ ቱርኪ ምስ ደቂ ካልእ ዓይነ ዓዲ፣ ደቂ ሲርያን፣ ደቂ ገለ፣ ደቂ ዓረብ፣ ደቂ ይተኣታተው ኣሎ ማለት እዩ። ፍጹም ናይ ብባህሊ ኣይራኸብን ኣይፋለጥን ብገለ ይፋለጥን። ሕጂ ክምርዖ እንከሎ ክልተ ሰባት ጥራይ ኣይኮኑን ማለት እዮም። እቶም ፋሚሊ እውን ክፋለጡ ከለዉ እቲ ሓዳር ዝረጎደ ይኸውን፣ ዝበለጸ ይኸውን። ሕጂ እንታይ እዩ ወሊ እቲ ናሃታ ክመጽእ እንከሎ ወላ ናይ ኣቦኡ ከዓ ክመጽእ ኣለዎ፣ ቤተሰብ ክመጽእ ኣለዎም። እዚ ጠብዓን ሓድሽ ነገር ኣይኮነን፣ ትፈልጥዎ ኢኹም ንስኻትኩም እውን። እስልምና ግን ነዚ ብጣዕሚ ይእይዶ ማለት እዩ። እምበር መብዛሕቶም ዑለማ እንታይ እዮም ኢሎም? ጓል ኣንስተይቲ ባዕላ ነብሳ ክተምርዖ የብላን። እዚ ከዓ ዋሕስነት ንዓኣ ንክኸውን ዳ እምበር ንዓኣ እንቲቃስ ኣይኮነን። ለኣኑ በይና ዘላ ዝፈለጠ ሰብኣይ ብዙሕ ይብድላ እዩ ማለት እዩ። ካልኣይ ከዓ እቲ ካብቲ ናይ ሽሩጥ ናይ መርዓ ከዓ ማለት እዩ፣ መጀመርታ ኢልና ምሽ ማህሪ ሓደ ካብኡ እዩ፣ ውሕድ ማህሪ ክኸውን ከም ዘለውን ገሊፅና ማለት ኢና። ኢልና ቀዳማይ ነገር ኢዝኒ ልወሊ፣ እቲ ምርጫ ቀዳማይ፣ ካልኣይ ከዓ እቲ ናሃታ ወሊ ኣምር ክፈቅድ ከም ዘለዎ፣ ሳልሳይ ከዓ ኢልና፣ ሳልሳይ ኢልና ወሊ ልኣምር ኣብቲ ዓቕዲ ክርከብ ኣሎ ማለት እዩ፣ ዓቕዲ ክገብሩ ከለዉ። ራብዓይ ከዓ في عقد الزواج الشروط في النكاح هي الأولى بالرعاية. عن عقبة عن النبي صلى الله عليه وسلم: أحق ما أوفيتم في الشروط أن توفوا ما استحللتم به الفروج. ስለዚ ቡኻሪ ከዓ እንታይ ኢሉ في حديث في باب الشروط في النكاح، ثم ذكر بعد ترجمة الباب وقال عمر: مقاطع الحقوق عند الشروط. وقال المسرور ابن مخرمة: سمعت النبي صلى الله عليه وسلم ذكر صهرا له فأثنى عليه في مصاهرته فأحسن، قال: حدثني فصدقني ووعدني فوفى لي. ሕጂ እንታይ እዩ ኣብቲ ዓቕዲ ተሰማማዕካሉ ነገር ከዓኒ ኣብ ተግባር ክውዕል ከም ዘለዎ። ሕጂ ምሳሌ ሸርጥ እንድሕር ንሳ ናባዕላ ሸርጢ ክህልዋ ይኽእል። ንሱ ሸርጢ ማለት እንታይ ማለት እዩ? ኮንዲሽን ማለት እዩ። ወይ ድማ ብትግርኛ እንታይ ይበሃል ሸርጢ? ከምዚ እምበኣር ኣነ ዘድልየኒ ምሳሌ ይብላ ንኣብነት። ኣነ ሕጂ ንሱ እንታይ ይብል መሰለን? እንታይ ምሳሌ ክነምፅእ ኢና? ወላሂ ምሳሌ ሓደረንን። ላኪን ዝኾነ ሸርጢ ማለት ንሱ ዝደልዮ ኣነ እዚ ነገር እዚ ክተማልእለይ ይደሊ እየ። ኣብነት መሰለን ምሳሌ ኣደይ ምሳይ እያ ትነብር ዘላ ኣብዚ እዋን እዚ ንበይንኺ ገዛ ክገብረልኪ ይኽእልን እሞ ኣደይ ምሳይ ክትከውን እያ፣ በዚ ሸርጢ እዚ ትቕበልዮ ዶ ኣይትቕበልዮን? ሕጂ ንሳ መብቲ ኣለዋ፣ ኣይደልን እየ ኣነ ክትብል፣ እንድሕር ደልያቶ ድማ ደሓን ተወሰነ ግዜ ተኮይኑ ሕራይ ትብል ማለት እዩ። እዚ ሓደ ካብቲ ሽሩጥ። ወይ ከዓ ምሳሌ ደቂ ኣንስትዮ ብዙሓት ኣብቲ መርዓሲ ኣብቲ ገና ክምርዓዋ ከለዋ ዓቕዲ ክገብራ ከለዋሲ ብዙሕ ሽሩጥ ክገብራ ከም ዝኽእላ ኣይንፈልጥን። ደቂ ኣንስትዮ ኣይተማሃርናዮን። መብዛሕትኡ ግዜ እንታይ ኢና ንሕና ንመሃር? ናይቲ ወዲ ተባዕታይ መሰል ጥራይ ኢና ዘምህሩና ማለት እዮም። ካብቲ መጀመርታ ጀሚሮም ከምህሩና ከለዉ እቲኦም ሽዩኽ ወይ እቲኦም ዑለማ ተርኪዝ ዝገብርዎ ማለት እዮም፣ ፎኩስ ዝገብርሉ እቲ ናይ ሓቂ ናይ ወዲ ተባዕታይ ማለት እዩ። ሕጂ ኩሉ ግዜ ክልተ ሰባት ክትነብር ተኾንካ ናይ ግድን ናይ ክልቴኻ ክቐርብ ኣለዎ ማለት እዩ። ሕጂ እታ ጓል ኣንስተይቲ ከማነይ ሸርጢ ክትገብር ትኽእል እያ። ንኣብነት እዚኣ ሕጂ ምናልባት ደቂ ኣንስትዮ መብዛሕትኡ ግዜ ሰብኣያ ካልኣይቲ ክዓቕደላ ሳልሰይቲ ክዓቕደላ ኣይትደልን እያ፣ ምሽ? ሸርጢ ክትገብር ትኽእል እያ። ኣነ እንድሕር ዓቒድካለይ ክፈላለ ኢላ ትብል ማለት እያ። ለኣኑ ኣስለን ብዘይ ሸርጢ እንድሕር ኣትያ፣ ተመርዒለይ ካልኣይቲ ኢላ ንኽትፋታሕ እቲ ፍትሕ ናታ ኣይወጅባን እዩ ማለት እዩ። ማለት ፍትሕ ናታ ሲ ሓራም እዩ ፍትሕ ክትሓትት። ንምንታይ? ክንመፅእ እንዲና እንሻኣላህ ኣብ ናይ ፍትሕ ምኽንያታት። እቲ ካልኣይቲ ተመርዒለይ ኢልካ ሲ ክፍትሓኒ ማለት ሲ ምኽንያት ኣይኮነን። ጠብዓን እቶም ገሊኦም ዘቐመጥዎ እኑ ክምርዖ እንከሎ ሰበብ ክህልዎ ኣለዎ፣ ምኽንያት ክህልዎ ኣለዎ፣ ሰበይቱ ሓሚማ ክትከውን ኣለዋ፣ ኣይወለደትን ክትከውን ኣለዋ፣ ገለመለ ገለመለ፣ እዚ ኩሉ ዝበሃል እዚ ኦኬ እጅትሃዳት ፅሒፎሞ፣ ላኪን ኣብቲ ሸርዒ ናይ ብሓቂ ግን ምኽንያት ኣየድልዮን ይፍፅም። ወዲ ተባዕታይ ካልኣይቲ ሳልሰይቲ ራብዐይቲ ክምርዖ ረቢ ሓላል ገይሩሉ ማለት እዩ። ልክዕ ከምቲ ካልእ ነገር ሓላል ዝገበረሉ። ንኣብነት ሕጂ ሓደ ሰብ ረቢ ልዓለሚን መስተ ከይንሰቲ ሓሪምዎ፣ ላኪን ኮካኮላ ክትሰቲ ንበል፣ ኮካኮላ ከግደፎ ኸይር የብሉን፣ ተገደፍናዮ ሓይሽ ንበል፣ ማይ፣ ፃባ፣ ኣባዕኸ፣ ዓሲር፣ ተፈላለየ ክትሰቲ ኣይክልክለካን፣ ሓላል እዩ ማለት እዩ። ከምኡ እዩ ኸዓ መግቢ ንኣብነት ሓሰማ ኣይንበልዕን፣ ደም ኣይንበልዕን፣ ላኪን ደርሆ ክትበልዕ ይፍቀደካ፣ በጊዕ፣ ከፍቲ፣ ወላ እዚ ብዕራይ፣ ዓሳ፣ ኩሉ ነገር እዚ ሓላል ረቢ ገይርዎ። ያኒ ሕጂ ሓደ ሰብ ንምንታይ ደርሆ ጥራይ ዘይትበልዕ ኢልካ ሰብ ይግረም? ያኒ ክነተሓሕዞ እንድሕር ደሊና ከምኡ ማለት እዩ። ነፍሰ ሸይ ከዓኒ ኣብ ናይ መርዓ ከዓኒ ረቢ ልዓለሚን ኢሉ ንንስቲ ክትምርዐወን ከለኹም ተመርዐወን ክልተ፣ ሰለስተ፣ ኣርባዕተ፣ እንድሕር ዘይክኢልካ ሓንቲ፣ እቲ ዝበለፀ ሓንቲ ማለት እንድሕር ዓድሊ ዘይትገብር ኮንካ ሓንቲ ሓዝ። እቲ ዓድሊ ከዓ እንታይ ምዃኑ ከዓ ረሱል ሰለላሁ ዐለይሂ ወሰለም ነጊሩና ማለት እዩ። እቲ ዓድሊ ማለት ብትኽክል መንገዲ ገይሩ ክሕዘን ከም ዘለዎ ማለት እዩ። ክንመፅእ ኢና ኣብዚ ንኣብነት ሓደ ካብቲ ዓድሊ ዝበሃል ማለት እዩ። እሱ ከዓ እንታይ እዩ? ሓደ ካብቲ ዓዳላ ንኣብነት ምሳሌ ንኩለን መዓልቲ ክሪአን ሓደ ከም ዘለዎ፣ ብዛዕባኡ ከዓ ኣስፊሕና ንኣቱ ኢና። ሕጂ ሸርጢ ታኒ الشروط التي لا تحل في النكاح። ኣብነት ሕጂ ሸርጢ ከዓ ካልእ ሸርጢ ይፍቀድ እንድዩ፣ ግን ኣሎ ሽሩጥ ከዓ ፍጹም ምስቲ ዓቕዲ ምስቲ መርዓ ዘይፍቀድ ማለት እዩ። ምሳሌ عن أبي هريرة رضي الله عنه أن النبي صلى الله عليه وسلم قال: لا يحل لامرأة تسأل طلاق أختها لتستفرغ سحفتها. سحفتها ማለት እንታይ ማለት እዩ? السحفة إناء القمصعة المبسوطة، وهذا مثل لمن يريد الاستئثار على أختها بحظها فتكون كمن قلب إناء غيره في إنائه. ሕጂ እንታይ ማለት እዩ? ስብሓንላ፣ እስልምና ርኢኹም ንኩሉ ነናቱ ሓቂ ሂብዎ እዩ። ለኣኑ ነቲ ሰብኣይ ሰለስተ ኣርባዕተ ክዓቅድ ክፈቅደሉ ከሎ፣ ዓላ ፊክራ፣ ያኒ እስልምና ገዲብዎ ዳ እምበረ ኣይወሰኾን። ለኣኑ ቅድሚ እስልምና ብዙሓት እዮም ዝሕዙ ነይሮም፣ ደቂ ተባዕትዮ ማለት እዮም። ሕጂ ሓደ ካብቲ ሸርጢ ናሃታ ዘይፍቀዳ እንታይ እዩ? الشروط التي لا تحل في النكاح። ምሳ ንኣብነት ክምርዓዋ ከላ እንድሕር ካልእ ሰበይቲ ኣላ ኮይና፣ ካልእ ሰበይቲ እንድሕር ኣላ ተመርዓዋ ሰበይቲ እንድሕር ኣላ እንድሕር ኮይና፣ ንዓኣ ፍትሓያ ትብሎ። ሕጂ መሰለን ሓደ ሰብኣይ ከይዱ ካልኣይቲ ክዓቅድ ኢሉ ይኸይድ ማለት እዩ። ሕጂ እንታይ ትብሎ እታ ትሕተት ዘላ? እሞ ንዓኣ ፍትሓያ፣ ፈቲሕካ ምስ መፀኻ ኣነ ሽግር የብለይን ትብሎ ማለት እዩ። هذا لا يجوز። እዚ ኣብቲ ሸርጢ ኒካሕ ክተቕምጦ እንከላ ማለት እዩ። እሳ ሕጂ ዘይተመርዐወ እንተኮይኑ ንመፃኢ ተመርዕዩላ ንኸይትምርዓወለይ ካልእ እዩ። ኣማ ሕጂ ንኣብነት እዚ ዝተመርዓወ ሰብኣይ ኮይኑ ከይዱ ሓንቲ ጓል ሰብ ክሓትት ከሎ እምበኣር ንዓ ፍትሓያ ትብሎ እንድሕር ኮይና፣ እስልምና ስብሓንላ ዝገርመኩም እስልምና ያኒ ናይ ብሓቂ ዲን ንኩሉ ሓሓቂ ዝህብ ዲን እዩ። መዓል ኣሰፍ ወላሂ ንሕና ኣይተረዳእናዮን እምበር ነዚኣ ሓፃር እዋን እኳ እያ። ነዚኣ 50 ዓመት፣ 60 ዓመት፣ 70 ዓመት ንቐመጣሲ ተባሊዕና ኣላ ክንመውት ደሊና። ሕጂ ሲ ሓንቲ ጓል ኣንስተይቲ ክትሓስብ ዘለዋ፣ እታ እስላመይቲ ሓፍታ ከምኣ ጓል እስላመይቲ ሓፍታ ማለት እዩ፣ እንድሕር ንዓ ዝመስል ደይረኸበት፣ እንድሕር ተመርዐወ መፂኡ ሓቲትዋሲ ናሃታ መሰል እኳ እዩ፣ ናሃታ ሓቂ ስለ ዝኾነ እኮ እዩ፣ ረቢ ሓቂ ስለ ዝገበረላ እዩ። እዚ ሓቂ እዚ ከዓኒ ንዓ ክትዕፈፍ፣ ሓዳር ክትገብር፣ ካልእ ሰብ መፂኡ ብጎኒ ከይፃወተላ፣ እቲ ናታ ድዕፍ ኩነታት ርእዩ ንውሽምነት ከይጥይቃ፣ ውሽምነት እንድሕር ኣትያ ከዓኒ ኣብ ሓራም ኣብ ዚና ክትኣቱ እያ። ነታ እስላመይቲ ሓፍታ ከማን ክትሓስበላ ይግባኣ ማለት እዩ። ላኪን የለን፣ ነፍሲ ነፍሲ ኢና ኣብዚ እዋን እዚ፣ ነፍሲ ነፍሲ ኢና ንብል፣ ያኒ ብሕልፊ ብቲ ናህና ህዝቢ ማለት እዩ። ኣብዚ ደኣ ከይነስፍሕ፣ ኣብዚ መውዱዕ እዚ ከይነስፍሕ ደኣ እምበረይ፣ ስለዚ ሓደ ካብቲ ኣብቲ ኒካሕ እንታይ ትብሉ ኣለኹም፣ ኣለኹም ዶ? ሕጂ እዚ ንደቂ ተባዕትዮ ምድጋፍ ኣይኮነን፣ ንደቂ ኣንስትዮ ምንኣስ ኣይኮነን። እዚ መዋድዕ እዚ ክመጽእ እንከሎ ኩላና ክንፈልጥ ኣለና። እዚ ዲን እዩ ሓደ። ካልኣይ ነገር እስልምና ናይ ወዲ ሰብ ሓጃት ወይ ድማ እቲ ዘድልዮ ብሁብ ዝበሃል ብስዊድን ቋንቋ እንታይ ይብልዎ? ሓጃት ይበሃል። ሓጃ እንታይ እዩ ዘድልዮ? እቲ ድልየቱ ከማልአሉ ኩሉ ነገር ይደሊ ማለት እዩ። እስልምና ብሓላል መንገዲ ኩሉ ነገር ክማልአሉ ይደልየሉ ማለት መፍትሒ ይገብረሉ ንብዙሕ ነገራት። ላኪን ፊ ነፍስ ልወቅት ግን ሓደ ወዲ ሰብ ያዕኒ ኤጎ ክኸውን የብሉን። ብጀካ ነብሱ ካልእ ዘይሓስብ፣ ብጀካ ናቱ ንዕኡ ክጥዕሞ፣ ንዕኡ ክረብሕን ጥራይ ክሓስብ የብሉን። እስልምና ምስቲ እስላማይ ሓዉ፣ ምስቲ ሙእሚን ሓዉ ናቱ፣ ኣልሙእሚኑነ ከልቡንያን ኢሉ ረሱል ዓለይሂ ሰላም። ቡንያን ማለት ከምዚ ህንፃ፣ ሓደ ህንፃ ኩሉ ተተሓዘ እንድሕር ዘይኮይኑ እቲ ህንፃ ይፈርስ ማለት እዩ። ሕጂ ሓደ ሓውካ ክቕንዘው እንከሎ፣ ክሓምም እንከሎ ከመይ ኢኻ ትሓዝን? ንኣብነት እዩ ረሱል ዓለይሂ ሰላም እቲ ሙእሚን ነቲ ሙእሚን ሲ ከልጀሰድ፣ ያዕኒ ሓንቲ ኣካል፣ ከምዚ ሓንቲ ኣካል ትኸይድ ማለት እያ። ርእሲ ተሓሚማ ኩሉ ኣካልካ ትሓምም፣ እግርኻ ተሓሚምካ ኩሉ ነብስኻ ይሕመካ፣ ጻብዕትካ ተተቐርጢምካ ከመይ ኢኻ ሩሕካ ትወፅእ? ከምኡ ክኸውን ኣለዎ። ሕጂ እቲ ኣስላማይ እቲ ካልእ ኣስላማይ ሓው ኣብ ሕማቕ ወዲኡ ክሪኦ ከሎ ክስምዖ ኣለዎ። መፍትሒ ንዕኡ ክደልየሉ ኣለዎ። ነታ ሩሑ ጥራይ ክሓስብ የብሉን። ስለዚ እስልምና ናይ ሩሕኻ ጥራይ ይብልን፣ ብልዓክስ እስልምና ብጣዕሚ ንኻልኦት ክትሓስብን ንኻልኦት ክትድግፍ ከለኻን እዩ እቲ ኣጅር ዝበዝሐ ማለት እዩ። እና እቲአን ኣሕዋትና፣ ክቡራት ኣሕዋትና፣ ባረከላ ፊክን፣ ኩልኽን ኣብ ዓለም ዘለኽን፣ ቁሩብ ትለይ ክንሓስብ ክንጅምር ኣለና። እታ ህይወት ሲ ንዓኺ ጥራይ ክትርእያ የብልክን። እቲ መፍትሒኡ ከዓ ንዓኺ ጥራይ ዘይኮነ፣ ነቲ ሰብኣይ መፍትሒኡ፣ ነታ ሰበይቲ ዘይተመርዐወት መፍትሒኡ። ወላሂ ልዓዚም ብዙሕ ጥቕሚ እዩ ዘለዎ። ያዕኒ ንሕና ጥራይ እቲ ሕማቑ እዩ ዝረኣየና። ለኣኑ መዓል ኣሰፍ ደዊልኩም ዲኹም ዳ እስኪ? ደዊልኩም መስለኒ። ፎን ክሪኦ ለኣኑ ድምፂ ስለ ዘየለ እቲ መሰንጀር። ደዊልኩም እስኪ። ኦኬ። ኦኬ፣ ደውሉ ሕራይ። ወይ ክድውለልኩም። ኣይመለስን። ኦኬ። ምክንያቱ ድምፂ ስለ ዘይብላ፣ ኦኬ፣ ክሪኣ ኣለኒ። ኦኬ። ተማም። ዝኾነ ኮይኑ እንታይ እዩ እቲ እስላማይ ሲ ፈታዊ ነፍሱ ጥራይ ክኸውን የብሉን። ናይ ግድን እቲ ኣስላማይ ሓዉ፣ እቲ ኣስላመይቲ ሓፍቱ ኣብ ሕማቕ ክትወድቕ ከላ ክርኢ እንከሎ ክሓዝንን ክጉሂን ክስምዖን ከመይ መፍትሒ ክገብር ክፅዕር ኣለዎ ማለት እዩ። ወሊዛሊክ ሓደ ካብኡ እዚ ዘርእየና ማለት እዩ፣ እቲ ንሕና እንድሕር ተኣሉፍ ንገብር ኮይንና፣ ኣስላመይቲ ሓፍትና ሕማቕ ወዲቓ ክንርኢ ከለና፣ እቲ ኣስላማይ ሓዋ ክሰትራ፣ ሙሽ ክጥቀመላ እቲ ኩነታት ናታ ኣለዎ። ሕጂ ሓታ ንሕና ቅድሚ ሕጂ ኣስላመይቲ ኣብ ሕማቕ ትወድቕ ኣብቲ ናትና ጀነሬሽን ብዙሕ ኣይትርኢን ኣይትሰምዕን ኢኻ ነርካ። ሕጂ ግን ብጣዕሚ ብዙሕ እዩ ዘሎ፣ ብጣዕሚ ብዙሕ። ቀዳማይ ነገር እቲ ዋዒ ናይቲ ዲን ይኹን ሓደ፣ እቲ ሓያ፣ እቲ እስትሕያ፣ እቲ ኩሉ ተሪፉ። ምክንያቱ ከምቲ ዝዓበኻሉ ኢኻ፣ ከምቲ ከባቢኻ እንድሕር ብሓላልን ሓራምን ዘይዓብዩ እንድሕር ኮይኑ ሰብ ብኻልእ ተኸቲሉ ዝዓበየ እንድሕር ሰብ ኮይኑ ኩሉ ነገር ቀሊል ይኸውን ማለት እዩ። ብልዓክስ ፋራ ትበሃል እምበረይ። ብሓላል ጥራይ ትሓትት እንድሕር ኮንካ ኣብዚ እዋን እዚ ሓንቲ ጓል ኣንስተይቲ፣ ኣለዋ እየን ኣኸዋት ዝሓትወን፣ ክሓትወን እንከለዉ ደሓን ዘይንፋታተን ይብልወን። ተኸየሉ፣ ስብሓንላ፣ ኣስላማይ ሓዋ ከምኣ መፂኡ ከምኡ ኢሉ ዝሓተታ እኽቲ ኢላቶ፣ ይፍታሓላ ኣየድልየንን እዩ ኣነ ትብሎ ማለት እዩ። ያዕኒ ብሓራም ክትራኸብ እሞ ንዳሕራይ ሓዳር ንክትገብር ኣስለን ረብል ዓለሚን ከማን ኣይባርኾን እዩ ማለት እዩ። ላኪን ወዲ ሰብ ኣብ ፀገም ክበፅሕ ይኽእል እዩ፣ ብዙሕ ሽግራት ክሕልፍ ይኽእል እዩ። እዚ ደሓን እዩ። ላኪን ከመብዳእ ጌርካ ግን ንሕና ኖ ከምቲ ካልእ ሰብ ዕርክነት ንቐደም ክንከይድ ኣለና። ንምንታይ ኢና መርዓ ምጉያይ? እንታይ ኣድላይ ኮይኑ ዘይፈለጥናዮ? ያዕኒ ዕርክነት ጌርካ ትፈልጦ ማለት እዩ፣ እቲ ሰብ ኣይትፈልጦን ኢኻ። ኣብቲ ብሓንሳብ ናብራ ምስ ኮነ ኢኻ ትፈልጦ እምበር። ኦኬ፣ ሰላም ዓለይኩም። السلام ورحمة الله وبركاته. ኣብ ላይፍ ኣለኹ። ናብ ላይፍ ትድውል ኣለኻ ዲኻ? مسجل. ኖ፣ ኖ፣ ሕጂ ኣብ እንታይ ላይቭ ኣለኹ፣ ፌስቡክ። ኖ፣ ብዛዕባ ዲኻ ትዛረብ ትድውል ዘለኻ? ፕራይቬት ተኮይኑ ዳሕራይ ክድውለልካ። حرة، حرة، السلام. ያሎ፣ ዓለይኩም ሰላም። ኦኬ። ጠይብ፣ እዚ ፕራይቬት እዩ ነይሩ፣ ካባኻትኩም ኣይኮነን። ስለዚ እንታይ ማለት እዩ? قال الحافظ ኢሉ قوله لا يحل لامرأة تسأل طلاق أختها لتستفرغ سحافتها ማለት فإنما لها ما قدر لها، هكذا أورده البخاري بهذا اللفظ، وقد أخرجه أبو نعيم في المستخرج بلفظ لا يصلح لامرأة أن تشترط طلاق أختها لتكتفي إناءها. ያዕኒ እንታይ ማለት እዩ? ንሳ ክትኣቱ እንከላ ናብቲ ናብራ፣ ናብቲ ሓዳር ክትጥየቕ እንከላሲ፣ ንሳ ንባዕላ ንጥዕማስ ከምዚ ንኣብነት እቲ ከምዚ ሸሓንሲ፣ ንኣብነት ሸሓኒ ኣሎ እሞ ካልእ ኣምፂኻ ናብ ናዕልኻ ትግልብጦ። ንኣብነት ካልእ ኣብቲ ሸሓኒ ዝነበረስ ኣምፂኻ ናባኻ ክትግልብጦ ኣለኻ፣ ከምኡ ዓይነት ማለት እዩ። እቲ ናይቲ ሓዳር ሓፍታሲ፣ ኣስላመይቲ ሓፍታስ ናብቲ ናሃታ ክትገብሮ፣ ንዓኣ ተዘይፈታሕኻያ ኢላ ሸርጢ ክትገብር እንከላ፣ እዚ ሸርጢ እዚ መቕቡል ኣይኮነን ማለት እዩ። ኣላሁማ እንድሕር ዘይተመርዐወ ነይሩ ኮይኑ ማለት እዩ፣ ክትሓትት እንከላ፣ እቲ ዓንቶ ጀመርናዮ ማለት እዩ፣ እንድሕር ፈቒዱላ ሕራይ ኢሉ ተተቐቢልዋ እቲ ሰብኣይ ማለት እዩ። እቲ ሰብኣይ እውን እቲ ሸርጢ እሱ ኣይቅበሎን እየ ክብል ይኽእል ማለት እዩ። መብቲ እዩ። ኣነ ኣብቲ ናይ ቦታ ናይ ሰብኣይ ይኸውን ኣይቅበሎን እየ። ንምንታይ ንዓይ ረቢ ሸርጢ ዝሃበኒ፣ ወይ ንዓይ ረቢ ዝሃበኒ ዝሓለለለይ፣ ብኻልእ ክኽልክሎ ክግድቦ፣ ምናልባት ኣድላይ ኮይኑ ይስማዓኒ ማለት እዩ። ምክንያቱ ብኸምኡ ብዝበለቶ ዋላ እኳ ክትገብር ትኽእል እንድያ ይፍቀድ እዩ። ላኪን እቲ ሰብኣይ ከዓ መብቲ ኣለዎ ኖ ኣይቅበሎን ክብል ማለት እዩ። ንምንታይ ኩላ ሰበይቲ ኣይትመርዐው ኢላ እንድሕር ትኸልክል ኮይና ማለት እዩ። በዛ ዓይነት እዚ ኣብ ኢድ ሰበይቲ ክኸውን የብሉን እቲ ሕጊ ወይ እቲ ቀዋኒን ወይ እቲ ሸርዒ። እንታይ ደኣ ኣብ ኢድ ረቢ ዘውረዶ ስለ ዝኾነ፣ ሓላል ስለ ዝኾነ፣ ሕጂ ግን እቶም ከምኡ ዓይነት ሰብኡት የለውን ኣስለን ኣብዚ እዋን እዚ። እቲ ሰብኣይ ጠንኪሩ ንሱ እቲ ሓላፍነት ናይ እስልምና ዝብሎ ወሲዱ ክምርዐው እንከሎ፣ ወላ ቀዳመይቲ፣ ወላ ካልኣይቲ፣ ወላ ሳልሰይቲ፣ እንኳን ዶ ካልኣይቲ ሳልሰይቲ ክዕወትሲ፣ ኣብተን ቀዳሞት፣ ቀዳመይቲ ሰበይቲ ሒዙ ከማን ክንደይ ሽግር ይርከብ ኣሎ ማለት እዩ። ሕጂ ንሳ እንታይ እዩ? ንሕና ኢና ባዕልና እቲ ሸርዒ ንባዕሉ ከም ዝበላሾ ጌርናዮ። እተን ደቂ ኣንስትዮ እውን ንኸይቅበልኦም ፍቓደኛታት ንኸይኮና ሕማቕ ምሳሌታት ስለ ዝሪኣ ማለት እየን። ላኪን ሕማቕ ምሳሌታት ርኢና ኢልና ረቢ ስብሓነሁ ወተዓላ ካብ ሸውዓተ ሰማይ ዘውረዶ ቁርኣን ንዓኻትኩም ይጠቅም እዩ ኢሉና ናይ ግድን ብረቢ ምትእምማን ክህልወና ኣለዎ። ማዕናቱ ይጠቅም እዩ፣ ይጠቅም እዩ። ኣይጠቅመኩም እንድሕር ኢሉና ኸዓ ኣይጠቕመናን ማለት እዩ። ስለዚ ቀንዲ ንሕና ናብ ረቢ ኢና ደኣ ክንርኢ ዘለና እምበር ሰብ ስለ ዝበደለ በቲ ሰብ ክንፈርድ ፈሪድና ነቲ ነገር ክንገድፎ የብልናን። ያዕኒ ጥቁዋት ሰባት ኣብ ተግባር ከውዕልዎ ከለዉ ንሳቶም ሱና ሓሰና ይገብሩ ማለት እዮም። ከምዚኣቶም ሰባት ሕጂ የድልዩ። ያዕኒ ሕጂ ሓደ ካብቲ ናይቶም ደቂ ተባዕትዮ ስንፈት ዘርእየና ኣብዚ እዋን እዚ ማለት እዩ፣ እዕላን ዘዋጅ። ንኣብነት መርዓ እዕላን ክግበረሉ ኣለዎ፣ ኩሉ ሰብ ክፈልጦ ኣለዎ ማለት እዩ። ሕጂ عن هبار بن الأسود أن النبي صلى الله عليه وسلم قال: أشيدوا النكاح وأعلنوا. وعن محمد بن حاطب الجبحي قال: قال رسول الله صلى الله عليه وسلم: فصل ما بين الحرام والحلال الدف والصوت. وعن أبي موسى أن النبي صلى الله عليه وسلم قال: لا نكاح إلا بولي وشاهدين. ሕጂ ተፈላለየ ነጥቢ ነቲ ኒካሕ ነቲ ዓቕዲ ከም ዘድሊ ማለት እዩ። በቲ ወሊ ክህሉ ኣለዎ፣ በቲ ክልተ ምስክር ክህልዎ ኣለዉ። ደሓርካ እሽሃር ማለት እዩ። እሽሃር ከዓ ክተፍልጦ፣ ሰብ ክተፍልጦ ኣለካ ማለት እዩ። ጠብዓን እቲ ሰብ ምፍላጥ ክበሃል እንከሎ እቲ ኣገዳሲ ዘሎ ሰብ፣ እቲ ምሳኻ ዘሎ፣ እቲ ዝፈልጠካ፣ እዕላን ክግበረሉ ማለት እዩ። ወምስክር ክህልዎ ኣለዎ። እቲ እዕላን ንምንታይ እዩ? እቲ ሰብ ኣወለን ብሓራም ከም ዘይትኸይድ ከም ዘለኻ ክፍለጥ፣ ቆልዓ ክውለድ እንከሎ ከዓኒ ብሓላል ከም ተወለደ ይፍለጥ። በቃ ካላስ እታ ሰበይቲ ከዓኒ ኣይሓታን፣ ካልእ ሰብ ኣይተመርዐወትን ኢሉ ክሓታ ይኽእል። ሕጂ ናይ ምሽጥር ወይ ድማ ኣብዚ እዋን ዝርከብ ዘሎ ማለት እዩ፣ ብሕልፊ ካልኣይቲ ሰበይቲ፣ ሳልሰይቲ ሰበይቲ ክኸውን ከሎ ኢዕላን ኣይግበረሉን። ምኽንያቱ እታ ካልኣይቲ፣ እታ ቀዳመይቲ ሰበይቲ ከይትፈልጥ፣ እቲ ሰብ ከይፈልጥ፣ እቲ ሰብ ከይዛረብ ተባሂሉ ይግበር እዩ። ያዕኒ ኣነ ኣብ ዝሓለፈ እውን ኢለኩም ነይረ፣ እንታይ ኢሉ? ኣቃመ ላሁ ፊ ኩል፣ ባረከላሁ ፊክ። ቅድሚ ሕጂ እውን ኢለ ነይረ። ንኣብነት ቅድሚ ሕጂ ደሓነይ ካብ ብሓራም ትኸዳሲ፣ ብዘይግድስ፣ ወላ ብዙሕ ሰብ ተዘይፈለጦ፣ ንዓኻትክን ዝምልከተክን ሰባት ተፈሊጦሞ፣ ኩሉ ሰብ ከይፈለጦ እውን ወላ ንናብራ ንክገብራ፣ ምኽንያቱ ቀሊል ኣይኮነን። እታ ጓል ኣንስተይቲ እስላመይቲ ከማነይ ንሓራም ንኸይትኸይድ፣ ተገዲዳ ሕራይ ትብለሉ ምኽንያት ክመጽእ ይኽእል ማለት እዩ። ላኪን፣ ዳሕራይ ሕጂ ተመሊሰ ግን፣ ኣብዚ እዋን እዚ ግን እቲ በቲ ናይ ጉድኣቱ ብዙሕ ነገር ምስቲ፣ ምኽንያቱ ካብ ተመክሮ ትሪኦ እንዲኻ፣ ብዙሕ ነገር ትርኢ፣ ትፈልጥ ኢኻ። ጠቕሚ ስለ ዘይብሉ ካብ መጀመርቱ ኣሕሰን ተፍልጥ ማለት እዩ። ካልኣይቲ ሰበይቲ ክዓቅድ ኢሉ ዋላ እንተመጸ ኢዕላን ዘይገብር እንድሕር ኮይኑ ኣይትቀበላ። ደቂ ኣንስትዮ ምቕባል ኣየድልየንን። ምኽንያቱ እንድሕር ብዕሊ ክገብሮ ዘይኽእል ኮይኑ፣ እዚ ሰብ እዚ ሓላፍነት ክወስድ ኣይክእልን ማለት እዩ። ሰበይቱ ክትፈልጥ እንከላ ነታ ካልኣይቲ ወላ ነታ ሰልሰይቲ ክፈትሓ እዩ ማለት እዩ። ትማሊ ኣብ ዓዲ እንግሊዝ ዝገበርዋ ዶኩመንታር ኣብቲ ፌስቡክ እውን ገይረያ ኣለኹ። ተመሊስኩም ኣቲኹም ረኣይዋ ኢኹም። ብዛዕባ ደቂ ተባዕትዮ፣ ክልተ ዘለዎም፣ ሰለስተ ዘለዎም፣ ኣርባዕተ ዘለዎም፣ ወላሂ ማሻ ኣላህ ብጣዕሚ እዩ ደስ ዝብለካ። ንምንታይ? እዞም ሰባት እዚኦም ዘስለሙ እዮም። ካብኣቶም ዘስለሙ፣ ገሊኦም ካብ መጀመርታ ኦሪጂናል ኣስላም፣ ብዙሓት ደቂ ኣንስትዮ ኣሕዋቶም፣ ኣስላም ኣሕዋቶም ወሊደን ዝነበራ፣ ተፋቲሐን፣ ኣሰብኡተን ዝመትወን ይምርዐወን ማለት እዩ። ቆልዑተን ሒዘን ይመጻ። ሕጂ ሓንቲ ካብተን ኣኸዋት ትብል ዝነበራ፣ ተብኣ ኣቲኹም ስምዕዋ ኢኹም። እንታይ ኢላ ማለት እዩ? ኣነሲ ኢላ፣ እንታይ ኢላ ማለት እዩ? ኣነ ሰብኣየሲ ካብ ኩሉ ግዜ ዝጠራጠር፣ ምስ መን ኮን ይህሉ፣ ኣበይ ኮን ይኸይድ ይህሉ ኢለ ካብ ዝጠራጠር፣ ብሓራም ይኸይድ ዘሎ ወላ የለን ኢለ ካብ ዝጠራጠር፣ ምስ መን ከም ዘሎ ይፈልጥ ከማን ኢላ። ጠብዓን ሕጂ ብዙሕ ሰብ ኣይድግፎን እዩ። ሕጂ ኣነ ዝገርመኒ ከዓ ብዛዕባ እዚ ክንዝረብ እንከሎ፣ እቶም ካልኦት ኣስላም ዘይኮኑ ብዛዕባ እዚ ጉዳይ እዚ መፂኦም ብዛዕባኡ ክዛረቡ ከለዉ ይገርመኒ ሓደ። ኣወለን ንዖም ዝምልከት ኣይኮነን። ኦኬ? ንሳቶም ሓንቲ ሰበይቲ ወ20 ውሽማ ጸገም የብሎምን። ጠይብ፣ እስልምና እውን እኮ እቲ ሰብኣይ፣ እንታይ ኢና ክንብሎ? ዘዋር ዓይኒ ድዩ? ስምዒቱ ዝበዝሐ ድዩ? ወላ ገለ ድዩ? ብዙሕ ምኽንያታት ኣለዎ። ወዲ ተባዕታይ ካልኣይቲ ሳልሰይቲ ተድልዮ ምኽንያታት ብዙሕ ክህሉ ይኽእል እዩ። ንዕኡ ከምኡ ክገብር ስለ ዝኽእል፣ ያዕኒ እቲ ነቲ ሕማቕ ናብ ሕማቕ ንክኸይድ ካፓብል ስለ ዝኾነ እቲ ሰብኣይ፣ ረብል ዓለሚን፣ እተን ብዙሓት ኣንስቲ ዝሕዙ ዝነበሩ ገዲፉ ኣርባዕተ ተፈቒዱሉ ማለት እዩ። ያዕኒ ወላ ነቲ ሓደ ዘላቶ ከማነይ፣ ንኣብነት ደገ ወጺኻ ጓል ኣንስተይቲ ኣብ ደገ ክትርኢ ከለኻ፣ ክትዓጅበካ ከላ ወይ ክትውስውስ ከለኻ ወይ ድማ ስምዒትካ ክመጸካ ከሎ፣ ኪድ ናብ ገዛኻ እዩ ዝብል፣ ኪድ ናብ ሰበይትኻ ተመለስ፣ ኣብ ገዛኻ ኣላትካ ሰበይቲ ይብል ማለት እዩ። ሕጂ እቲ ናይ ካልኣይቲ ክንዛረብ ከለና ወይ ናይ ሰልሰይቲ ከዓ ክንዛረብ ከለና ክትርድእዎ ዘለኩም ግዴታ ኣይኮነን፣ ዋጅብ ኣይኮነን። ግን ሓደ ከም መፍትሒ ኣብ እስልምና ተቐሚጡ ኣሎ። ማንም ሰብ ክኽልክሎ ኣይኽእልን እዩ። ማንም ሰብ ወላ ክንደይ ሕማቕ ብዛዕባኡ ተተዛረቡ፣ ወላ እስልምና ሰበይቲ ጨቂንዋ እንተበሉ፣ ዘይብልዎ ነገር የለን። እስልምና ኣይጨቆናን እዩ። ብልዓክስ እዚ ሓደ ካብቲ ንጓል ኣንስተይቲ ሓቂ ዝገበረላ ማለት እዩ። ንምንታይ? ንሳ ዝሓታ ሰብኣይ በዓል ሓዳር እንድሕር ኮይኑ መብቲ ኣለዋ፣ ዝዓጅባ እንድሕር ኮይኑ ክትምርዖ ማለት እያ። ስለዚ ክንደይ ካልኦት ዘስለማ ደቂ ኣንስትዮ ንሳተን ንባዕለን ፌሚኒስት ዝነበራ ዝገርመኩም። ኣነ ይፈልጥ ሓንቲ ኣብዚ ስዊድናዊት እያ፣ ምሳሌ ክነግረኩም፣ ኣብ መስጊድ እያ፣ ቀደም ሓደሽቲ ከለና ማለት እዩ። መጀመርታ ሓደ ወዲ ካልእ ዓዲ ተመርዕያ ማለት እዩ፣ ክልተ ቆልዑ ተወሊዳ፣ እንደገና ከዓ ካብ ካልእ ዓዲ ተመርዕያ ማለት እዩ። እዚ ካልእ ካብ ካልእ ዓዲ ካልኣይ ተመርዐወቶ፣ ሹም ዓድን ከይዘከርና፣ ካብኣ ዝነኣሰ ብዕድመ እዩ ነይሩ። ንሳ ካብቶም ፌሚኒስት ኣለዋ ኣብዚ ዓዲ፣ ካብተን ብነፃነት ዝዓበየት ዕድሚኣ ሙሉእን ድላያ ክትገብር ትኽእል ሰበይቲ እያ። ግን ኣስሊማ፣ ኣስሊማ ያ ጀማዓት ልኸይር፣ እቲ ኢማና ግን ግርም እዩ ዝብለኩም። ያዕኒ እታ ኣስላመይቲ ኦሪጂናል ከማነይ ናሃታ ኢማን ፈጺሙ የብላን ማለት እዩ። ኣሚናትሉስ፣ እስልምና ተቐቢላቶስ ብምሉኡስ፣ ያዕኒ ስብሓንላህ ኢኹም ክትርእይዋ ከለኹም ንሳን ኢማናን ማሻ ኣላህ፣ ያዕኒ ከምቲ ሹማን ከምቲ እንታይ ሹማ እያ ኩሉ ኩነታታ እያ። ሕጂ ሰብኣያ እቲ መበል ካልኣይ ማለት እዩ፣ ሓደ ቆልዓ ትወልደሉ፣ ሓደ ቆልዓ ምስ ወለደት ናብ ዓዲ ከይዱ ከዓኒ ብክር ተመርዒ ይመፅኡ ማለት እዩ። ምክንያቱ እሳ ተመርዓዋ ወሊዳ እያ፣ ሰይብ እያ፣ ብዕድመ ተዓብዮ እያ፣ ኣይክልክልን እዩ። ተመርዒዩ ሒዝዋ መፂኡ ናብዚ ዓዲ። ወላሂ ይብለኩም ኣለኹ፣ ኣብ መስጊድ እሳ እያ ተቐቢላታ መጀመርታ ኣብ ገዛኣ፣ ኣብ ገዛ እያ እትያታ። ንመስጊድ ሒዛታ ትመፅእ ነይራ፣ ቦታታት ተርእያ፣ ዓዲ ተርእያ። ኩላትና ንሕና ወተን ካልኦት ኣኸዋት ኣብ መስጊድ ሃህ ኢለን ይሪኣኣ ነይረን። ብጣዕሚ ይገርመን ነይሩ። ከመይ ገይራ እዛ ሰብ እዚኣ ሲ ተቐቢላቶስ ነታ ብፀይታ እኳ እያ፣ ብፀይታ ይበሃል ብትግርኛ፣ ብዓረብኛ ከዓኒ ዓኢሻ እንታይ ትብል ነይራ? ያዕኒ ስወይ ሒባቲ መሓዙተ እየን ዝበሃላ ነይራ። ነተን ብፆታ ያዕኒ እታ ዱራ ትበሃል ብዓረብኛ ክብሉ እንከሎ ሕጂ ዱራ ንዓኣ ያዕኒ ጉድኣት ተምፀላ ማለት ገላ ቀናእ ስለ ዝኾነት ጓል ኣንስተይቲ ኣይትፈቱን እያ። ሰብኣያ ንበይና እያ ክትውንኖ ትደሊ ማለት እዩ። ላኪን ረብል ዓለሚን ከዓ ንበይንኺ ኣይኮነን ኢልዋ። ኸላስ እዚ ክትቅበሎ ትክእል ኣለዋ። ሕጂ እዛ እኽቲ እዚኣ ኣብ መስጊድ ሒዛታ ትመፅእ ትኸይድ፣ ተርእያ፣ በቃ መሓዙት ኮይነን ስብሓንላህ። ንምንታይ? ስለተቐበሎ እየን። ወላ እታ ካልኣይቲ ስለተቐበለቶ፣ እሳ ስለተቐበለቶ ማለት እዩ። እቲ ሓንጎልና ምቕባል ዳ እዩ ዘድልየና ዘሎ እምበር ዘይከውን ነገር ኣይኮነን። እንዲሁም ብሕልፊ ኣብ ኤሮጳ ኣብ ኣሜሪካ እቲ ዝበለፀ ንካልኣይቲ ሳልሰይቲ ምምርዓው ዝቐለለ መንገዲ እዩ። ንምንታይ? እታ፣ ኣንዊሐልኩም ዳ ኣብዚ መውዱዕ እዚ ካልእ ግዜ ክዛረበሉ እየ እንዳበልኩ እምበር በዚኣ ጠጠው ክነብላ ኢና ብዛዕባ እዚ። ንምንታይ? እተን ደቂ ኣንስትዮ መብዛሕተን ኩለን ዝሰርሓ እየን፣ ወላ እታ ሰበይቱ ቀዳመይቲ እውን ትሰርሕ እያ። ስለዚ ኢኮኖሚ ብዙሕ ሓገዝን ድጋፍ ካብኡ ዘይትደሊ ክትከውን ትኽእል እያ። ላኪን፣ ኣብ ሓራም ንኸይትወድቕ ግን፣ በይና ከዓ ምንባር ኣየድልያን እዩ። ንምንታይ በይና ትነብር? ያዕኒ ረብል ዓለሚን በይና ጓል ኣንስተይቲ ንበሪ ኣይበላን። እቲ ወዲ ተባዕታይ፣ ካልኣይቲ ሳልሰይቲ ደልዩ ክመፅኡ ክሓታ እንከሎ ኢኮኖሚ ተናዚላ ማለት እዩ ክትምርዖ መሰል ኣለዋ። ኣኑ ስምምዕ ሽሩጥ ከም ዝበልናዮ ማለት እዩ፣ ዝኽልክል ሽሩጥ ኣይኮነን። ንሳ ናታ ሓቃ ጠፊኡ ዘይኮነ፣ እቲ ሓቂ ናይ ነፈቃ እሱ ዋጅብ እዩ፣ ኩሉ ግዜ ዋጅብ እዩ። ሓቂ ነፈቃ ማህሪ ከገብር፣ ከነባብራ፣ ኩሉ ነገር ዘድልያ ከቕርበላ፣ እዚ ዋጅብ እዩ፣ ኣይጠፍእን እዩ። ላኪን ብስምምዕ ተሰማሚዕኻ ግን፣ ንስኺ እምበኣር ኢኮኖሚ ናይ ባዕለይ ክኽእል እየ ኣይሓተካን እየ፣ ግን ኣብ ከምዚ ከምዚ ግን ማህረይ ሽልማተይ ከምዚ ከምዚ ደልየ ትብሎ መሰለን ተሰማሚዖም ክገብሩ ይኽእሉ እዮም። ኣብ ምስምማዕ ኩሉ ነገር ይፍቀድ እዩ ማለት እዩ። ንምንታይ? እዚ ምስቲ ሸርዒ ምስቲ ዝዋቃዕ ነገር ኣይኮነን። ምክንያቱ እሳ ሃፍታም ኮይና ማለት እያ። ንኣብነት ሓንቲ ሃፍታም ነይራ፣ ረሱል ዐለይሂ ሰለም ገንዘብ ኣምፅኣትሉ ንረሱል ዐለይሂ ሰለም ሰደቃ ኣውፀለ ኢላቶ። ሕጂ ሰብኣያን ወዳን ነይሮም ኣብቲ መጅልስ ማለት እዮም። ሕጂ ያ ረሱሉላ ንሕና ድኻታት ኣለና ኢሉ። ሰብኣያ እኳ እዩ፣ ሰብኣያ ድኻ ኮይኑ ወዳ ንዓና ሃበና ኢሎሞ ኢልዋ ረሱል ዐለይሂ ሰለም። እሞ ረእዮ ሰብኣይኪ ድኻ ስለ ዝኾነ፣ ንሰብኣይክን ንወድኽን ክህቦም ክልተ ነገር ከሲብኪ፣ በቲ ሰደቃ ጌርኪ፣ በቲ ከዓ ናትኪ ስለ ትራሕም ስለ ዝኾኑ ክልተ ኣጅሪ ትኸስቢ ኢልዋ። ሕራይ ኢላቶ። ተደልያ ኣይደልን ክትብል ትኽእል እያ፣ ንኻልእ ሰብ ክትቦ ትኽእል እያ። ላኪን ረሱል ዐለይሂ ሰለም ከምኡ ማዕዳ ሂብዋ ሕራይ ኢላ ተቐቢላ። ምክንያቱ ሃፍታም ስለ ዝኾነ፣ እቲ ሰብኣያ ድኻ ስለ ዝኾነ ማለት እዩ። ማዓይኑ እሱ ግዴታ ኣለዎ። ያኒ ሕጂ ንሳ ናታ ገንዘብ ሰደቃ እያ ተውፅእ ዘላ። ብከምዝታት ሲ ክትሰማማዕ ትኽእል ኢኻ ኣብ እስልምና። ኣለኹም ዶ ያ ጀማዓ? ኣፅቅጥ ኣቢልኩም ኣይደወልኩምን። ሕጂ ናብቲ፣ الله يرضى عليكم كلكم، أهلا وسهلا ኩልኹም ዝኣተኹም ሕጂ ማለት እዩ። ኮሜንት ግን ኣይፀሓፍኩምን፣ እስከ ምንም ኣይበልኩምን። ኦኬ። ስለዚ ኣብ ከምዚ በፂሕና ማለትና ውጁብ ሕጂ ንዝኾንክን ደቂ ኣንስትዮ፣ ብምሽጥር ክመፀኪ ዝብል ሰብኣይ ኣይትቀበልዮ፣ ይትረፈኪ። ለኣኑ እዚ ኣስለን፣ ኣብ መጀመርታ ሽግር ምስ በፅሐ፣ ከም ዝድርብየኪ ክትፈልጥ ኣለኪ ማለት እዩ። ሕጂ እዚ ኣብቲ መርዓ እንታይ ትገብር፣ ከመይ ዓይነት ፌስታ ይኸውን፣ እዚታት ኩሉ፣ ብዛዕባ እቲ እስልምና ዝፈቕዶ ነዊሕ እዩ። ጠብዓን ብዙሕ ነጥብታት ኣለዎ ማለት እዩ። በቲ ሓላል መንገዲ፣ ዕላን ክንገብር ከም ዘለና፣ ስቕ ኢልካ እዚ ሕጂ ዝግበር መርዓየ ሃለውለውየ ብዙሕ ነገር፣ እስልምና ኣይዕድሞን እዩ። ምክንያቱ ተብዚር ምግባር ነዚ ሰብ ክሪኤልካ ኢልካ ኣዳራሽ እየ፣ ክዳውንቲ እየ፣ ውዝ ገለ መለ፣ እዚ ኩሉ ዝግበር ዘሎ ክንደይ ነገር፣ ያኒ ያሬት ኣብቲ ሓዳር እቲ ገንዘብ እክብ ኣቢልካ ቁም ነገር ተዝግበረሉ እቲ ዝበለፀ ማለት እዩ። እስልምና ብሓራም መንገዲ ፌስታ ግበሩ ኣይፈቅድን እዩ። ሕጂ ኣዳቂቕና ብዛዕባኡ፣ ንክንዛረብ ብዙሕ ነገር ክንኣቱ ስለ ዝኾንና፣ ክንሓልፎ ኢና ማለት እዩ። ላኪን እዕላን ክትገብር ከለኻ በቲ ሸርዕ ዝፈቕዶ እዕላን ጌርካ ወሊማ ትገብር ማለት እዩ። ንእሽተይ ትገብር ተደሊኻ ዓቢ ትገብር ትኽእል። ወሊማ ሰብ ጸዊዕካ ተብልዖም ተስትዮም፣ ድሕሪኡ ኩሉ ዋሕድ ይሩሕ ፈሓል ሰቢሉ። ያዕኒ ብዙሕ ሃለውለው ዝግበረሉ፣ ብዙሕ እዚ ሕጂ ክንደይ መሻክል ዝመጾ ዘሎ ነገራት፣ ሓደ ዓይነት ዙርያ ንከደን እየ፣ ሓደ ዓይነት ንቆነን እየ፣ እዝታት ገለ መለ፣ እዚ ኩሉ ዝመጽ ዘሎ እስልምና ብዙሕ ንዑታት ደጋፊ ኣይኮነን። ንምንታይ? ኣብኡታት ዝግበር ብዙሕ ሙኻለፋታት ሸርዒ ዘይፈቕዶ ነገራት ስለ ዘሎ፣ በቲ ባህሊ ስለ ዝኾነ፣ ዓል ኣገል ኣብ ደቂ ኣንስትዮ ጥራይ ዝኸውን ከማን ኣይኮነን። ኣብ መብዛሕትኡ ግዜ ኣብ ተሓዋወሰ ስለ ዝኸውን፣ ነዚታት ኩልኹም ኣይጠፍኣኩምን እዩ። ብዙሓት ዑለማ እውን ተዛሪቦምሉ እዮም። እቲ ዝበለጸ እንታይ እዩ? ብሕጽር ዝበለ መንገዲ ጌርካ፣ ሓላል ጌርካ እቲ ናብራ ምጅማር ማለት እዩ። እቲ ሕቁቕ ከዓ ጠብዓን ብዙሕ እዩ ዘሎ ሕቁቕ ኣብቲ ናይ ሰብኣይን ሰበይትን ዘሎ ማለት እዩ። እስኪ ክንደይ ደቂቃ ተዛሪብና? ያ ኣላህ፣ እቲ ግዜ እንታይ እዋኑ? 45 ደቂቃ ጌርና። ስብሓንላህ፣ እቲ ቀንዲ መውዱዕ ክነልዕሎ ዝበልና የልዐልናዮን። ስለዚ ያዊ ዝተፈላለየ ድሩስ ክህልወና እዩ። ብዛዕባ እዚ ኣስፊሕና ክንዛረብ ኢና። ብዛዕባ እቲ ኢንቲም ሪሌሽን ከኣ ክንኣትዎ ኢና። እቲ ሓቂ ኣሳሲ ኣብቲ ሓዳር ኣብ ሓያት ዘውጅያ ዘሎ ድማ أن الحق الأساسي الشامل هو حق الرعاية، وقد بينه رسول الله صلى الله عليه وسلم في حديثه الشريف عن ابن عمر رضي الله عنهما عن النبي صلى الله عليه وسلم: كلكم راع وكلكم مسؤول عن رعيته، والرجل راعي على أهل بيته، والمرأة راعية على بيت زوجها وولده، فكلكم راعي وكلكم مسؤول عن رعيته. ስለዚ እቲ ሓዳር ማለት ካብ መጀመርታ ክንፈልጥ ዘለና ንወዲ ተባዕታይ ወላ ንጓል ኣንስተይቲ ሓላፍነት እዩ። ሓላፍነት፣ ሓላፍነት፣ ሓላፍነት እዩ። እቲ ወዲ ተባዕታይ በታ ሰበይቲ ይሕተት፣ ብደቁ ይሕተት፣ ብኩሉ ነገር ይሕተት። እታ ጓል ኣንስተይቲ ከዓ والمرأة راعية على بيت زوجها፣ ኣብ ገዛኣ ኣብ ሓዳራ እሳ ከዓ ትሕተት እያ፣ ብወዱ ብደቁ ማለት እዩ። فكلكم راعي وكلكم مسؤول عن رعيته። እንታይ ማለት እዩ? በቲ ሓላፍነት ረቢ ዝሃበካ የውም ልቅያማ ጠጠው ኢልና ክንሕተተሉ ኢና። ብዛዕባ ደቅና፣ ብዛዕባ ሰብኣይና። ሰብኣይ ንኣብነት ረሱል ሰለላሁ ዐለይሂ ወሰለም እንታይ ኢሉ? ሰብኣይኪ هو جنتك أو نارك፣ ወይ ጀሃነምኪ እዩ ወይ ድማ ጀናኺ እዩ። ሰብኣይኪ ሲ ምኽንያት ንጀና መእተውን ወይ ንጀሃነም መእተዊ ክኸውን እዩ። ስጋብ ክንደየና ኢና ንሕና እቲ ናይ ኣምሪ ናይ ሰብኣይ፣ እቲ ናይ ንሰብኣይና ኢልና ንገብሮ ሲ ስጋብ ክንደይ ኢና ንሕና ንፈልጦ? እስታት ክንጠቕሶ ኢና ኣጸቢቕና ማለት እዩ። እቲ الحقوق الزوجية الجزئية፣ እቲ ናይ ሰብኣይን ሰበይትን ዘሎ ከዓ ሰፊሕ እዩ። እቲ ናይ መስኡልያ ናይ ሰብኣይ መጀመርታ ዝብሎ ከዓ ኣብ እስልምና ማለት እዩ፣ الرجال قوامون على النساء። ስለዚ እንታይ እዩ እዚ ከዓ? وللرجال عليهن درجة እንታይ ማለት እዩ? تفيد أن تلك الدرجة هي الإمرة والطاعة أي القوامة. ያዕኒ ደዊልኩም መስለኒ። እቲ الرجال قوامون على النساء ዝብል ረቢ ልዓለሚን ዝገበሮ ሲ ትድውሉ ኣለኹም? ኣይደወልን፣ ወላ ሓደ ሰብ ኣይደወልን። ኦኬ። እቲ ሓላፍነት፣ እቲ ቀዋማ ዝገብሮ ዘሎ ማለት እዩ። እሱ እቲ ወዲ ተባዕታይ ሓላፍነት ንዕኡ ከም ተዋሃበ ማለት እዩ። እቲ ሓላፍነት ናሃቱ ድማ እንታይ ማለት እዩ? እቲ ደረጃ ዘግብሮ ንዕኡ፣ يعني تفيد أن تلك الدرجة هي الإمرة والطاعة أي القوامة. እቲ ቀይም ዘግብሮ እቲ ሰብኣይ ሲ ኣብቲ ገዛ፣ ኣብቲ ሓዳር ናይ እስልምና እቲ ሰብኣይ እዩ መራሒ ማለት እዩ። መራሒ ማለት እዩ። ቀይም ማለት ኣብ ኩሉ ነገር መራሒ ክህልዎ ኣለዎ። ኣብ ስራሕ መራሒ ኣሎ፣ ኣብ መርከብ መራሒ ኣለዎ፣ ኣየር ዘዋራይ መራሒ ኣለዎ። ኩሉ ግዜ ረዳት ኣለዎ፣ ሓጋዛይ ኣለዎ እንድዩ። ማኪና ዘዋራይ ሓጋዚ ኣለዎ። ጓል ኣንስተይቲ ሓጋዛይ ከዓ እኮ ካብቲ መራሒ ዝቐልል ሓላፍነት ኣይኮነን። እምበሺ ናሃቱ ከማን ይብርታዕ ሓደ ሓደ ግዜ። ግን እቲ ቀይም ዘግብሮ ግን እቲ ቂዋማ ዘድሊ ግን ናይ ግድን መራሒ ክህልወካ ኣለዎ። ምክንያቱ መራሒ እንድሕር ዘየለ ፈውዳ እዩ ዝኸውን። ዝኾነ ነገር ካብ ገዛ ጀሚሩ። እስኪ ረኣይዎ፣ ንኣብነት ሓደ ህዝቢ ብዘይ መራሒ ክኸውን ከሎ ከመይ ይኸውን? ንዓናሲ ኣብ ዝኾነ ቦታ ሕግን መንግስትን ዝመርሓና እንድሕር ዘየለ እቲ ዓለም ከመይ ምኾነ ነይሩ? ርኢኹም? ኣይከውን። ወዲ ሰብ እንስሳ እዩ ዝቕየር። በቃ ካውስ እዩ ዝኸውን። ስለዚ ናይ ግድን እዩ ኣብ ሓደ ገዛ ከዓ መራሒ ክህሉ ኣለዎ። ወዲ ተባዕታይ ከዓ፣ ሰብኣይ ከዓ መራሒ እዩ ገዛ። በቃ ኣምሓሩ እንታይ ይብሉ? ኣባወራ ይብልዎ። በቃ ኣባወራ እዩ። ናይ ግድን እዚ ኣባወራ ዘግብሮ ወይ ድማ መራሒ ወይ ቀይም ዘግብሮ ግን፣ ንዕኡ ከምኡ ዘግብሮ ግን መንነቱ ድማ ኣለዎ። ሰብኣይ ክበሃል ከሎ ናይ ሰብኣይ ዝገብር፣ ናይ ሰብኣይ ዝሰርሕ፣ ከም ናይ ሰብኣይ ዝውስን፣ ያዕኒ ዘከር ኣይኮነን፣ ወዲ ተባዕታይ ምዃን ኣይኮነን። ሰብኣይ ማለት ጠባይ እዩ፣ ኣኽላቕ እዩ፣ ዓይነት እዩ። እቲ ቀይም ዝግብሮ ከኣ ኣብቲ ገዝኡ ከኣ ንሱ ሓላፍነት ወሲዱ ናይቲ ገዛሲ፣ በቃ እዚ ገዛ እዚስ ከመይ ገይሩ ክሕጎስ፣ ከመይ ገይሩ ክድሰት፣ ከመይ ገይሩ ኣብ ጽቡቕ ክበጽሕ፣ ደቁ ከመይ ገይሮም ክነፍዑ፣ ሰበይቱ ከመይ ገይራ ክትሕጎስ፣ እዚታት ዝጽዕር ሰብኣይ ማለት እዩ። ሙሽ ንነብሱ ጥራይ ዝሓስብ ሰብኣይ፣ ሙሽ ብጀካ ኣነ ካልእ ኩሉ ኣብ መርከብ ዘሎ ባሕሪ እቶ ዝብል ሰብኣይ፣ ከምኡ ይኮነን። ብጀካ ንዑ ጣዕሚ ናሃቱ ጥራይ ዝሓስብ ተኾይኑ እዚ ሰብኣይ ኣይበሃልን። ወላ ነዚ ከም ሰብኣይ እኮ ቀይም እዩ፣ ናይ ግድን ንሱ እንድዩ ዝውስን፣ ግን እዚ ኸይሪ ኣይምጽእን ማለት እዩ። መጠረሽትኡ ነቲ ገዛ ምፍራሱ ኣይተርፍን እዩ። ሕጂ ከምቲ ዓንተዎ ዝበልናዮ፣ ኣብቲ ዓንተዎ ዝሓለፈ ላይፍ ማለት እዩ፣ ነዚ ኩሉ ንክኸውን ርኢኹም፣ እታ ሰበይቲ ከማነይ፣ እታ ሰበይቲ፣ ኣነ ናይ ብሓቂ ክነግረኩም፣ ሰበይቲ ብጣዕሚ ቆራጽ ዝኾነ ሰብኣይ፣ እሞ ንፉዕ፣ እሞ ወሳኒ፣ እሞ ሓላይ፣ ኩሉ ነገር ዝገብር ሰብኣይ እንድሕር ኮይኑ፣ ወላሂ ኣልዓዚም ኣብ ርእሳ እያ ትሰቕሎ። ያዕኒ ኖርማል ሰበይቲ ተኾይና፣ ንፍዕቲ ተኾይና ማለት እዩ። ለኣኑ ጓል ኣንስተይቲ ከምዚ ወዲ ተባዕታይ ኣይኮነትን፣ ካልኣይ ሳልሳይ ትርኢ ኣይኮነትን። ንሳ መጀመርታ ፎከስ ትገብር ንሱ እቲ ሰብኣያ እዩ። እሱ እንድሕር ኣማሊኡላ ኩሉ ነገር ቁልሕ ምልሕ ኣይትብልን እያ። ኢላ ሸዋዝ፣ ኢላ ረቢ ዝጸልአላ እንድሕር ኮይና እንተኾይነን ማለት እዩ። እምበር ኖርማል ብተፈጥሮኣ ጓል ኣንስተይቲ ከምኡ እዩ ረብል ዓለሚን ኸሊቕዋ። ምኽንያቱ ጓል ኣንስተይቲ ኸኣ ፋሚሊኣ ትደሊ፣ ደቃ ክትሕብሕብ ትደሊ፣ ሰብኣያ ክትሕብሕብ ትደሊ። ያዕኒ ስብሓንላ ረብል ዓለሚን ራሒም ገይርዋ። ንምንታይ ራሒም ኣለዋ? ማህፀን ኣለዋ። ሓቋፊት እኮ እያ ጓል ኣንስተይቲ። ሓላ እያ፣ ሓሳቢት እያ፣ ሓዛኒት እያ። እንድሕር እቲ ናሃታ ሕዝነትን እቲ ናሃታ ብጭከና ኣዕቢናያ፣ ብጭከና ኣብ ሓዳር እንድሕር ነንብራ ኮይና ግን ረስዕዎ። ሓናን ኣይትህብን እያ። ራሕማ ክትህብ ኣይትኽእልን እያ ኣብቲ ሕብረተሰብ። ያዕኒ ሽግር ክትፈጥር ተዘይኮይና፣ ንምንታይ ንባዕላ ኣይረኸበቶን? ካበይ እያ ክተምጽእ? ሓደ ሰብ እኮ ክረኽቦ ኣለዎ ንቐደም። ያዕኒ ክሰትዮ ኣለዎ፣ ክረኽቦ ኣለዎ፣ ክፈልጦ ኣለዎ፣ መታን ንኻልእ ሰብ ወሃባይ ክኸውን። فاقد الشيء لا يعطيه ይብሉ። እንድሕር ንሱ ንባዕሉ ዘይብሉ ተኾይኑ ንኻልእ ሰብ ክህብ ኣይክእልን እዩ። ብተመኩሮ ክመጽእ ይኽእል እዩ፣ ብትምህርቲ ክመጽእ ይኽእል እዩ፣ ብገለ ግን ኩሉ ግዜ ጓል ኣንስተይቲ ረብል ዓለሚን ኢሉና፣ ረሱል ዐለይሂ ሰለም ኢሉ፣ رفقا بالقوارير፣ ደቂ ኣንስትዮ ከምዚ ጥርሙዝ፣ ቀዋሪር ማለት ከምዚ ብርለ ማለት እየን። ብርለ ይበሃል ኣብ ዓድና። ምሽ ብርለ፣ እዚ ብርዚ ወላ ባዕኸ ዝገብርሉ ብርለ ኣሎ፣ ከምኡ ማለት እያ ጓል ኣንስተይቲ። በቃ ትንክፍ ተበልካያ ትስበር ማለት እያ። ብሕልፊ ትፈትዎ ሰብኣይ እሞ ትፈትዎ ሰብኣየ ኢላ ዝሓሰበቶ ሕማቕ ከስምዓ ከሎ፣ ሕማቕ ክዛረባ ከሎ፣ ብሕማቕ ሙዓመላ ክገብራ ከሎ፣ ኻላስ ልባ ተሰይራ። ልባ ስብርቲ ልቢ እንድሕር ኮይና ኸኣ ንማንም ኣይትጠቅምን እያ ጓል ኣንስተይቲ። ዓንጻ ዓንጸ ንማዕጾ ኣብ ደቃ ክተውጽኦ እያ፣ ኣኪድ ኣብ ገለ ክተውጽኦ እያ። ስለዚ እቲ መጀመርታ ክእሰስ ዝግብኦ ማለት እዩ፣ እንድሕር ናይ ብሓቂ ንሕና ገዛውትና ተባላሽዩ ዘሎ ክዕንብበልና፣ ክህነጸልና እንድሕር ንደሊ ኮይንና፣ ኣወለን እቲ ወዲ ተባዕታይ ድዩ፣ እቲ ሕብረተሰብ ድዩ፣ እታ ጓል ኣንስተይትስ እንታይ የድልያ? ምኽንያቱ ጓል ኣንስተይቲ ካብ ካልእ ክትሰምዕ የብላን። ካብቲ እስልምና፣ ካብቲ ዲና መብቲ ከም ዘለዋ ክትፈልጥ ኣለዋ። እስልምና ኩሉ ነገር ይፈቕደላ ከም ምዃኑ ክትፈልጥ ኣለዋ። እቲ ወዲ ተባዕታይ ከኣ ኢቲኬት ክህልዎ ኣለዎ። ኣቀራርባ፣ ኣዘራርባ፣ ሙሽ ኪዲ ኣንቲ ገታር፣ ኪዲ ኣንቲ ከምዚ እንዳተባሃልካ እንዳወዓልካ፣ መጠረሽትኡ ከኣ ንምሸቱ ከኣ ንኻልእ ነገር ክሓታ። እዚታት ክኸውን ከሎ ጠብዓን፣ ያዕኒ፣ እታ ጓል ኣንስተይቲ ልባ ክትስበር ከላ፣ ብዙሕ ጉድኣት እያ ተምጽእ ማለት እዩ። ስለዚ፣ እቲ ናይ ቀይም ዝበሃል ሰብኣይ፣ ሓላፍነት ዝወስድ ሰብኣይ ማለት እዩ። ወላ ኣብቲ ምርጭኡ ይኹን፣ ወላ ኣብቲ፣ ኦኬ፣ ትድውሉ ኣለኹም፣ ማሻኣላህ። ኣሎ፣ ሰላም ዓለይኩም። ኣሎ። ሰላም ዓለይኩም። ወዓለይኩም ሰላም። ናብ ላይቭ ትድውል ኣለኻ? أيوة، نو، مو لايف، يعني خاص، خاص. خاص، خلاص، بعدين اتصل أخي الكريم. بس هذا كله سؤال واحدة بس. بس أنا عندي لايف، أنا لايف، أتكلم لايف الآن. طيب؟ بس وضح يعني، طيب، إذا ናይ ሓላል፣ ናይ ሰብኣይ ሰበይቲ ሲ ዘይትነግርና፣ يعني وضح يعني. ኣየናይ፣ እንታይ ማለትካ? ኦኬ፣ እንድሕር ጥያቄ ኮይኑ ሕተት። ኦኬ፣ እንታይ ማለትካ? إذا ናይ ሰብኣይ ሰበይቲ ሲ ርክብ። يعني أبي أبغى أسمع منك يعني. እቲ ናይ ሪሌሽን ማለትካ ዲኻ? እቲ ናይ ዓላቃ ማለትካ? يعني. أيوة، أيوة. ኣይዋ፣ ማ ሕጂ እቲ ግዜ ኸይዱ፣ ጠብዓን ክንኣቱ ኢና ናብኡ፣ ለኣኑ ብተፋሲል ክንኣቱ ስለ ዝኾንና፣ ናይ ግድን ሕጂ ኣብቲ ናይ ዓቕድ በፂሕና ስለ ዝነበርና፣ እቲ ሓላል ዘግብሮ ተዛሪብና ማለት እዩ። ፈእንሻላ ክንቅፅሎ ኢና፣ ያዕኒ ክህልወና እዩ። طيب؟ يلا، ما مشكلة، أبشر. بارك الله فيك. السلام عليكم. إن شاء الله، إن شاء الله، بإذن الله. بس أنت ካብ ሰብ እንታይ ደሊኺ? بس حقيقة يعني ዘሎ እዩ፣ እስኺ ተዛረቢ يعني ኣብቲ ዓቕምኺ يعني። ሓራይ፣ እንሻላ ክንዛረብ ኢና። حلال يعني، شيء حلال. ኣኪድ፣ ኣኪድ። ኣነ ዓንተዎ ምኽንያት ዝተዛረብክዎ፣ ምኽንያት ዝሓተትክዎ እኮ፣ ያዕኒ እቲ ሰብ እውን እስትዕዳድ ክገብር፣ ለኣኑ ኣብቲ ኣይተለመደን ስለ ዝኾነ፣ ንዑ ማለት እየ እምበረይ፣ ኣይዛረብን ማለት ኣይኮንኩን። እንሻላ ክዛረብ እየ። تزارب، تزارب، لا تخاف يعني، عشان ما يزعل منك انت. المهم يعني حلال بس. أوكي. تكلمي بالحلال. أيوة، طبعا، طبعا. بارك الله فيك، جزاك الله خير. بس، يلا، شكرا. السلام عليكم. እቲ ናይ ሕጂ ሲ ናብኡ እንዲና ንኣቱ ዘለና። እቲ ሃደፍ ብዛዕባ ከምኡ ክንዛረብ ኢና፣ እቲ ሓሳቡ። ሕጂ እቲ ሰዓታት ግን ከም ዝበልኩኹም ከይዱ ማለት እዩ። ሕጂ ዳርጋ ሰዓት ኮይኑ፣ እቲ ቀዋማ ተዛሪብና ማለት እዩ። ቀዋማ ገሊፅና፣ ብዛዕባኡ ተዛሪብና። እቲ ናይ ቀዋማ ዘግብሮ ከዓኒ እቲ ናይ ወዲ ተባዕታይ ሓላፍነት ከም ዘለዎ፣ ብዙሕ ነጥብታት ኣለዎ። طاعة المرأة ከዓኒ من آداب الطاعة أيضا هناك أن تكون نابعة من القلب، أي أن من الرضا والحب، أن تكون في حدود المعروف لا تتعدى. فالرسول صلى الله عليه وسلم يقول: لا طاعة في معصية الله، إنما الطاعة في المعروف. ሕጂ እታ ጓል ኣንስተይቲ ከዓ እሱ ቀይም ክኸውን ከሎ፣ እታ ጓል ኣንስተይቲ ከዓ ጣዓ ዝበሃል ነገር ኣሎ ማለት እዩ። ግዴታ ንሳ እውን ኣምሪ ሰብኣይ ክትመልእ ኣለዋ ይበሃል ማለት እዩ። ብኣና፣ እዚ ነጥቢ እዚ ወዲእና። ሕጂ ሲ እቲ ናይ العلاقات الزوجية እቲ ዘምፅኦ ማለት እዩ ዝገለፅናዮ። እቲ ቀንዲ እቲ መጀመርታ ክጅመር ዝግብኦ ሲ ካብ መጀመርታ፣ ብዛዕባ ምንታይ ኣነ ከልዕል ደልየ ነይረ ማለት እዩ። ሕጂ ጠብዓን ንእሽተይ ከልዕል ብዙሕ ኣይክንዛረብ ኢና፣ ለኣኑ ሰዓታት እውን ስለ ዝኸደ፣ እቲ التربية الجنسية ዝበሃል ማለት እዩ። ሕጂ ንሕና፣ ካብ ናህና ጀነሬሽን ጀሚሩ እዚ እቲ ዓላቃ ሰብኣይን ሰበይትን ክምርዓዉ ከለዉ ሲ ካብ መጀመርታ መርዓ ዳኢ እምበረይ ዝበሃል ሕጂ ማለት እዚ ሰብ ብዲቴል ከምህረካ ማለት ኣይኮንኩን፣ ግን ኣዳብ ኣለዎ። ኣብቲ ሓዳር ኣቲኻ ሲ እታ ጓል ኣንስተይቲ እንታይ ኣዳብ ክትመሃር ኣለዋ፣ እቲ ወዲ ተባዕታይ እንታይ ኣዳብ ክመሃር ኣለዎ፣ ሓላልን ሓላልን ክፈልጥ ኣለዎ። ከምዚ ሕጂ ዓንተው ኣብቲ ናይ ዝሓለፈ ላይቭ ዝገለፅክዎ ማለት እዩ። መጀመርታ ጀዛሁላ ኸይር ሸኽ እብራሂም ብዛዕባ እዚ መዋዲዕ እዚ፣ ብዛዕባ ቁስሊ፣ ብዛዕባ ጀናባ፣ ብዛዕባ እዚ ኩሉ ክዛረብ እንከሎ፣ ነቲ ሰብ ሓድሽ ነገር ሰሚዕዎ ስለ ዘይፈልጥ ከዕልም እሞ ብትግርኛ ሰሚዕዎ ስለ ዘይኮነ ብዙሕ ሰብ ዮ ኢሉ ማለት እዩ። ክቕበሎ ኣይከኣለን። ናብ ካልእ ወሲድዎ ማለት እዩ። ሕጂ እቲ ናይ ዲንካ ምፍላጥ ማለት ነውሪ ዝበሃል የብሉን። اطلب العلم من المهد إلى اللحد እዩ ዝብል። እቲ ዕልሚ ካብ መጀመርታ ካብ ንግሆኻ ስጋብ ትመውት ኩሉ ግዜ ትመሃር ማለት እዩ። ኩሉ ግዜ ወላ ዓቢኻ ሲ ንኽትፈልጥ ክትፅዕር ኣለካ ማለት እዩ። ሕጂ እቲ ዘይርከበሉ ወላ ዘይተማሃረ ዘይፈለጠ ቅድሚ ምምርዓዉ ማለት እዩ፣ ወላ ተመርዒ እውን ክፈልጥ ኣለዎ። ሕጂ ኣብቲ ናህና ሕብረተሰባት፣ እቲ ሽግራት ዝመፅእ ካብ ምንታይ እዩ? መብዛሕትኡ ግዜ ማለት እዩ፣ إلا من رحم ربي ክህልዉ ይኽእሉ እንድዮም። እቲ ወዲ ተባዕታይ ብዙሕ ተመክሮታት ይህልዎ ማለት እዩ። ሕጂ እቲ ናይ ጀነሬሽን ፍልልይ ኣሎ እዩ፣ ጠብዓን ኣይጠፍኣንን። ላኪን ብሕጂ ከማን ብዙሓት መናእሰይ እውን ተዓፊፈን ነቢረን ዝምርዓዋ ኣለዋ ማለት እየን። እቲ ወዲ ተባዕታይ ግን ኣብቲ ሕብረተሰብ፣ እቲ እስልምና ሓሊሉሉ ዘይኮነ ግን እቲ ሕብረተሰብ ኦኬ ስለ ዝገበሮ ጸገም የብሉን። ወዲ ተባዕታይ እንተኸደ እንተዘረ ሕማቕ እንተገበረ ጸገም የብሉን ስለ ዝብሎ እሱ ኩሉ ግዜ ተጃርብ ኣለዎ፣ ተመክሮ ኣለዎ። እታ ጓል ኣንስተይቲ ክትመጽእ ከላ ግን መብዛሕትኡ ግዜ ተጃርብ የብላን፣ ተመክሮ የብላን፣ ኣይትፈልጥን። ያዕኒ፣ ሕጂ ከዓ ጠብዓን ብኢንተርኔት ዓላ ምስራዓዩ ኩሉ ነገር ተኸፊቱ ማለት እዩ። ኩሉ ነገር ኣብ ኩሉ ዓለም ኢንተርኔት ኣለዎ ዝበሃል ሕማቕን ጽቡቕን ዝረኣየሉ ግዜ ኢና በጺሕና ዘለና ማለት እዩ። ሕጂስ ዝሕባእ ነገር ሓቂቐተን የለን እዩ እንተሓሲብካዮ። ሕጂ ንሕና በቲ ዲን ዝብለና እንድሕር ዘይተዛሪብናሉ ከማነይ ብኻልእ ኩሉ ሰብሲ እቲ ኢንፎርሜሽን እቲ ማዕሉማት ይረኽበሎ ማለት እዩ። ስለዚ እቲ ተርቢያ ወይ ድማ ይቁሰድ التربية الجنسية في الإسلام قواعد وضوابط ኣለዎ ማለት እዩ። ሕጊ ኣለዎ፣ ንዕኡ ዝግድቦ ነገራት ከዓ ኣለዎ ማለት እዩ። እሱ ከዓ እንታይ እዩ? يقصد بالتربية الجنسية ኢሉ إمداد الفرد بالمعلومات العلمية والخبرات الصحيحة والاتجاهات السليمة إزاء المسائل الجنسية بقدر ما يسمح به النمو الجنسي الفسيولوجي والعقلي والانفعالي والاجتماعي في إطار التعاليم الدينية والمعايير الاجتماعية والقيم الأخلاقية السائدة في المجتمع، مما يؤدي إلى حسن توافقه في المواقف الجنسية ومواجهة المشكلات الجنسية مواجهة واقعية تؤدي إلى الصحة النفسية. ሕጂ እንታይ እዩ እዚ? እቲ ሪሌሽን ዝበሃል ማለት እዩ። ሓደ ሰብ ሰብኣይን ሰበይትን ክምርዓዉ ከለዉ መጀመርታ፣ እቲ መጀመርታ ከምቲ ዓንተወይ ዝበልናዮ፣ ናይ ግድን ንሳቶም ኩሉ ግዜ ንክሕጎስሉ እዮም ዝኣትዉ ማለት እዩ። ብሕልፊ ወዲ ተባዕታይ ማለት እዩ። ካብታ ጓል ኣንስተይቲ ንላዕሊ ኣጸቢቑ ኣብ ቀዳምነት ዘቐምጦ እቲ ኢንቲም ሪሌሽን እዩ። ኢንቲም ሪሌሽን ማለት እቲ ርክብ ኣብ ሰብኣይን ሰበይትን ዘሎ ማለት እዩ። እሱ ያኒ እቲ ካብቲ ኣውለውያት ናይ ሰብኣይ እንታይ እንድሕር ኢልና፣ ዘቕምጦ ክቕምጦ ከሎ ናምበር ዋን እዩ ዘቕምጦ ማለት እዩ። ሕጂ እታ ጓል ኣንስተይቲ እውን ከምኡ ከም ምዃኑ ክትፈልጥ ኣለዋ። ቀዳማይ ነገር፣ ነታ ጓል ኣንስተይቲ ከዓ ቀዳማይ ዘይክኸውን ይኽእል ብሕክም ተርቢያ፣ ብሕክም ልሓያ፣ ብሕክም ኣረዳድኣ ጌጋ ክኸውን ይኽእል እዩ። ወኢላ ንዓኣ ከማነይ ቀዳምነት እዩ ክኸውን ዝግብኦ ማለት እዩ። ንምንታይ? ወላ እኳ እቲ ደረጃ ናይ ስምዒት ኣገላልፃ ይኹን ናይ ድልየት ክፈላለ ይኽእል እንድዩ። ምክንያቱ ወዲ ተባዕታይን ጓል ኣንስተይትን ሓደ ኣይኮነን፣ እቲ ድልየቶምን እቲ ስምዒቶምን ማለት እዩ። እዚ ኩላትና ንፈልጥ ኢና። ወላኪን ንሳ ፈሊጣ ክትኣትዎ ከላ ግን ምስ መን እያ ትተዓመል ዘላ፣ ምስ እንታይ ዓይነት ተፈጥሮ እያ ተዓሙል ትገብር ዘላ ክትፈልጥ ከላ ካብቲ ሓቂ ናሃቱ ኣይትድሕርን እያ ማለት እዩ። ላኪን ከይፈለጠት ኣትያ፣ ንኣብነት ሕጂ ምሳሌ ከምፅኣልኩም፣ ንሕና ኣብቲ ናህና ጀነሬሽን ዝነበረ እታ ጓል ኣንስተይቲ ክትምርዖን ከላ እቲ ናይ ሰብኣይን ሰበይትን ርክብ ዘሎ ግዴታ እዩ ዝመስላ። በቃ ግዴታ፣ ዋጅብ ማለት ግዴታ ማለት እንታይ እዩ? ንዓ ዝምልከት ኣይመስላን እዩ። እንታይ ደኣ ከምዚ ንዕኡ ናይ ግድን ክትገብሮ ዘለዋ ማለት እዩ። ሕጂ ሲ እዚ ነገር እዚ ናይ ክልተ ሰብ ስለ ዝኾነ፣ ነቲ ሓደ ግዴታ ነቲ ሓደ ሙትዓ እንድሕር ኮይኑ ከመይ ገይሩ ክሰማማዕ ይኽእል? እዚ ሕጂ እዚ እንታይ እዩ ሕጂ? እቲ ተርቢያ ልጅንስያ ካብ መጀመርታ ብተፈላለየ ብኻልእ መንገዲ ስለ ተማሃረት ማለት እዩ። እሱ ንዓኺ ዋጅብ ስለ ሕጂ ከም ዋጅብ ተዘይትሪኦ ነይራ፣ እዚ ነገር እዚ እውን ንዓይ እውን ይምልከተኒ እዩ፣ ኣነ እውን ክሕጎሰሉ እየ፣ ኣነ እውን ክድሰተሉ እየ በቲ ሓላል መንገዲ። ረብል ዓለሚን ሓሊልዎ እቲ ብሓላል መንገዲ ሰብኣይን ሰበይትን ክራኸቡ፣ ብኻልእ መንገዲ ብፍጹም ኩሉ ክልኩል ማለት እዩ። ላ ብዕርክነት ወላ ብኻልእ፣ ብጀካ ተመርዒኻ ምስ በዓል ሓላልካ ምስ በዓልቲ ሓላልካ ተዘይኮይኑ ኣይፍቀድን ማለት እዩ። እዚ ኩላትና ኣይጠፍአናን እዩ። ላኪን ኣብቲ ሓላል ኣቲኻ ግን፣ ኣብቲ ሓላል ኣቲኻ ሲ ሕሰብዎ፣ ሓላል ሰብኣይን ሰበይትን ኮይኖም ረብል ዓለሚን፣ ያኒ ኣነ ይዝከረኒ ኣብዛ ዓዲ ይሓቱና ነይሮም፣ ብናይ ብዛዕባ ሕጃብ ክሓቱና ከለዉ፣ ብጣዕሚ ንስሓቕ ንገርመና ነይሩ ማለት እዩ። ቀጣዕ ሽስሙ ተቋሪፁ ኣለኹም ዶ ንኢ? ተቋሪፁ መስለኒ ኣለኹምን። እስኪ ከም ብሓድሽ ክንኣቱ ኢና ማለት እዩ።